ገዲፍና በቃ ዕቤት ኣምላኽ እስከ ንሕሰብ። እዚ በቃ ኣዝዩ ዘገርም፣ ኣዝዩ ዘደንቕ፣ ኣዝዩ በቃ ስልጡን ዝኾነ ኣምላኽ፣ ከምዚ ጌርካ ከምቲ ጌርካ ዝብሎ ዘይብሉ ኣምላኽ፣ እሱ እስከ በቃ ብዛዕባኡ እናሓሰብና፣ ንሕናስ ነቲ ኣብ ኣእምሮና እንሓስቦ ንኽእል ነገር ከማን፣ ነቲ ቀሊል ዝመስለና ነገር ከማን ክንውስኖ ይንኽእል ኢና። ሰብ መገዱ ይምድብ፣ ሓሳብ እግዚኣብሔር ግን እዩ ዝፍጸም እዩ ዝብል ቃል ኣምላኽ። ማዕረ ክንደይ ከማን ነቲ ንሕና ንሓስቦ ከማን ክንገብር ዘይንኽእል ኢና ንሕና። ንሱ ግን ናብቲ ዝደለዮ ከመይ ገይሩ የቃንዓና ይፈልጥ፣ ናብቲ ዝደለዮ ከመይ ገይሩ ይወስደና ይፈልጥ እዩ። ኣምላኽ ይመስገን። ሎሚ በዚ ኣምላኽ እዚ ደስ እናበለና፣ ባህ እናበለና ክነመስግኖ ኢና። ኣምላኽ ይባረኽ። ጎይታ፣ ብዕቤትካ ንግረም ኣለና፣ ብዕቤትካ ንድነቕ ኣለና። ዕቤቱ በቃ ኣዝዩ ስልጡን እዩ ኣሕዋተይ። ንሱ ምሳና ምህላዉ ኣዝዩ ከሐጉሰና ይግብኦ። በቃ ንሱ ምሳና ምህላዉ ክንዲ ምንታይ በቃ ሰናይ ነገር ከም ዝኾነልና እናተረድኣና ንኣምላኽ ኣዚና ክብሪ ክንህቦ ይግብኣና። ኣምላኽ ይመስገን። ጎይታ ክብሪ ንህበካ ኣለና። ደስ ኢልና እስከ ኣሕዋተይ በቃ ክብሪ ንሃቦ። ንሱ ክንዲ ምንታይ ዓቢ ምዃኑ፣ ንሱ ክንዲ ምንታይ ስልጡን ምዃኑ፣ ንሱ ክንዲ ምንታይ በቃ መራሒ፣ ገዛኢ፣ ፈጣሪ ምዃኑ እናሓሰብና፣ ኣብ ህይወትና ዝገበሮ ነገር እናተረድኣና ንኣምላኽ ክነመስግኖ ኢና። ኣምላኽ ይመስገን። ጎይታ ተመስገን ንብለካ ኣለና። ከመይ ከም ትገብር እትፈልጥ ኣምላኽ ኢኻ። ጎይታ ሎሚ እውን መመሊስና ንባርኸካ ኣለና። ኣሕዋተይ፣ እቲ ብኹሉ ዘቃንዕ መንፈስ ኣምላኽ፣ እቲ ብኹሉ ኩሉ ግዜ ዘይገድፈና፣ ኣብ ክንኣቱ ክንወጽእ፣ ኣብ ምድቃስና፣ ኣብ ምትሳእና፣ ኣብ ምሕሳብና፣ ኣብ ትም ምባልና፣ ኣብ ኩሉ በቃ ዘይገድፈና፣ ኣብ ፈተናና፣ ኣብ ራህዋና ኩሉ ግዜ ምሳና ዘሎ መንፈስ ኣምላኽ እናሓሰብና፣ ክንዲ ምንታይ በቃ ሓለዋ ኣምላኽ ኣብ ህይወትና ከም ዘለና፣ ክንዲ ምንታይ ረድኤት ኣምላኽ ኣብ ህይወትና ከም ዘለና እናሓሰብና ንኣምላኽ ነመስግኖ ኣሕዋተይ። ንሱ ስልጡን ኣምላኽ እዩ። ንሱ ዓቢ ኣምላኽ እዩ። ንሱ ግኑን ኣምላኽ እዩ። ኣምላኽ ይባረኽ። ጎይታ ነመስግነካ ኣለና። ጎይታ ክብሪ ንህበካ ኣለና። ጎይታ ንስኻ ከመይ መገረም ኣምላኽ ኢኻ እሞ ሎሚ ጎይታ መመሊስና ንባርኸካ ኣለና። ሎሚ ጎይታ መመሊስና ልዕል ነብለካ ኣለና። እግዚኣብሔር ንስኻ ከመይ መገረም ምዃንካ እናሓሰብና ሕጂ እውን ጎይታ ኣብ ቃልካ ተሰሪትና ክንነብር፣ ኣብ ቃልካ ከምቲ ንስኻ ትደልዮ ኮይንና ክንመላለስ ጎይታ፣ ኣብ ውሽጥና እቲ ናትካ ለውሃት፣ እቲ ናትካ ድንጋጽ፣ እቲ ናትካ ምሕረት ክመልኣና ጎይታ፣ ከምቲ ናትካ ባህሪ መሊእና ክንከይድ ጎይታ፣ ብኹሉ ነገር ክትረድኣና ንጸሊ ኣለና። እግዚኣብሔር ንስኻ ዓቢ ኢኻ፣ ንስኻ ስልጡን ኢኻ፣ ንስኻ ግኑን ኢኻ እሞ ሕጂ እውን መመሊስና ክብሪ ንህበካ ኣለና። ሕጂ እውን መመሊስና ንውድሰካ ኣለና። ሕጂ እውን መመሊስና ልዕል ነብለካ ኣለና። ኣሕዋተይ ደስ ኢልና እስከ በቃ ንኣምላኽ ነመስግኖ። ባህ ኢልና ንኣምላኽ በቃ ሎሚ ኣባኻ ክንስረት፣ ከምቲ ንስኻ ትደልየና ክንከውን፣ ከምኡ ኮይንና ክንንደቕ፣ ከምኡ ኮይንና ክንዓቢ ንደሊ ኣለና እስከ ንበሎ። ጎይታ ንስኻ ስልጡን ኢኻ እሞ ተመስገን። ጎይታ መንፈስካ ንህይወትና ይውረራ። በቃ ብመንፈስካ ንሸፈን ንብል ኣለና። ብሓሳብና ሓንቲ ክንገብር ኣይንኽእልን ኢና። ኣብ ወላ ሓንቲ ክንወጽእ ኣይንኽእልን ኢና። በቃ ኣብ ሓሳብ ጥራሕ ዋላ ኮይንና ኢና ብዙሕ ነገር ነፍርስ። ሎሚ ግን ካብ ሓሳብና ወጺእና ከምቲ ናትካ ሓሳብ ክንሓስብ ንደሊ ኣለና። ከምቲ ናትካ ምኽሪ ክንመክር ንደሊ ኣለና። ሎሚ ህላውነትካ ምዝራብ፣ ምስ ህላውነትካ ምስጣም። ትማሊ ከምኡ ኢና ንመሃር ኣምሲና። በቃ ኣብቲ ኣምላኽ ዘለዎ፣ ኣብቲ ህላውነት ኣምላኽ ዘለዎ እንተሃሊኻ ኩሉ ነገራትካ ኢኻ በቃ ትርስዖ። ብሓቂ ካብዚ ኩሉ ዘሎ ነውጺ፣ ካብዚ ኩሉ ዘሎ መወዳእታ ነገራት ዝፍጸም ኣብ ቅድሜኻስ በቃ ንስኻ ግን ብኻልእ ዓይኒ ትሪኦ፣ በቃ ብኻልእ ዓይኒ ትትንትኖ። ሎሚ ጎይታ ንስኻ ኣብ ህይወትና ብዛዕባ መንፈስካ ምሕሳብ ክኾነልና፣ የእምሮና፣ ልብና፣ ሓሳብና ጎይታ፣ ኩሉ ነገራትና በቃ ምስ ናትካ ህላውነት ዝተተሓሓዘ ክኾነልና ንጸሊ ኣለና። እግዚኣብሔር ኣቦየ፣ ብብዙሕ ነገር ክንደክም ክንሕለል ንኽእል ኢና፣ ግንከ ምብርታዕ ክኾነልና ንጸሊ ኣለና። ኣብ ህይወትና ናትካ መንፈስ እዩ ሓፍ ዘብለና እሞ ኣብቲ ናትካ መንፈስ ጥራሕ ክንዘራረብ፣ ምስቲ ናትካ መንፈስ ጥራሕ ክንሰጥም ክትረድኣና ንጸሊ ኣለና። እግዚኣብሔር ንስኻ ዓቢ ኢኻ። ሎሚ ንልብና ንግዜና ኣብ ካልእ ከይጠፍእ ኣብቲ ናትካ ነገር ጥራይ በቃ ጎይታ እንታይ ትደሊ፣ እንታይ ትሓስብ፣ ነቲ ናትካ ሓሳባት ምርዳእ ክኾነልና ንጸሊ ኣለና። ነቲ ናትካ ድሌት ምስጣም፣ ምስቲ ናትካ ሓሳብ፣ ምስቲ ናትካ ምኽሪ ምስምማዕ ክኾነልና ንጸሊ ኣለና። የሕዋተይ፣ ኣብ ህይወትና ብዙሕ ነገር ቃልሲ ክህልወና ይኽእል እዩ። ኣብ ህይወትና ብዙሕ ሓሳባት ኣእምሮና ክኸይድ ይኽእል እዩ። ግን ከምቲ ትማል ዝተምሃርናዮ በቃ ምሽ ኣብ ሓሳባት ኣምላኽ፣ ኣብ ህላውነት ኣምላኽ እንተሰጢምና ግን ብዙሕ ነገር እዩ ዝልወጥ ኣብ ህይወትና። ብዙሕ ነገር እዩ በቃ ዝፈርስ፣ ብዙሕ ነገር እዩ መልስታቱ ዝመጽእ፣ ብዙሕ ነገር በቃ ኣብ ህይወትና፣ ኢቭን ኣብ ጥዕናና፣ ኣብ ኩሉ ነገር ይሕሸና ማለት እዩ። ኣምላኽ ይመስገን። ጎይታ፣ ኣብ ህላውነት ኣምላኽ እንተኾይንካ፣ ብዛዕባ ነገራት፣ ብዛዕባ ኩነታት ወላ ሓንቲ ኢኻ ዘይትሓስብ። ብዛዕባ ርእስኻ ኣይትሓስብን ኢኻ። በቃ ፍትወት ርእስኻ፣ ኣነ ከምዚ ክበሃል፣ ኣነ ከምዚ ነይሩ፣ ከምዚ ነይሩ ኣይትብልን ኢኻ። ትወጽእ ኢኻ በቃ። ሎሚ ጎይታ፣ እስኻ ኣብ ህይወትና በዚ ነገር እዚ መመሊስካ ክትሰርሕ ንጸሊ ኣለና። ኣብ ቃልካ ፈውሲ ከም ዘሎ ፈሊጥና፣ ኣብ ቃልካ እግዚኣብሔር ኣቦየ ምቕያር ከም ዘሎ ፈሊጥና፣ ኣብ ቃልካ እግዚኣብሔር ኣቦየ ብዙሕ ነገር ክኸውን ከም ዝኸውን ፈሊጥና ንጸሊ ኣለና። እግዚኣብሔር ንስኻ እሙን ኢኻ። ሎሚ ኣብ ቅድሜኻ ጎይታ፣ ካብቶም ብዙሕ ዘርኢ ዝጸዋዕካዮም፣ ግንከ እቶም ጽቡቕ ዝኾነ ዘርኦም፣ ኣብ ሉቃስ ክዛረብ ከሎ ከምዚ ኢሉ ኣሕዋተይ፣ ብዛዕባ እቲ ዘርኢ ምስ ተዛረበሲ፣ እቲ ኩሉ ግዜ እንብሎ ቃል እዩ። እቶም ኣብ ጽቡቕ ምድሪ ድማ ብዛዕባኡ ጎይታ የሱስ ክርስቶስ ብዛዕባ እቲ ዘርኢ ምስ ተዛረበሲ፣ ምትርጓሙ ወይ ከኣ ምትንታኑ ክህቦም ከሎስ ከምዚ ኢሉ፣ እቶም ኣብ ጽቡቕ ምድሪ ድማ ነቲ ቃል ሰሚዖምሲ፣ ኣብ ቅኑዕን ጽቡቕን ልቢ ዝዓቕርዎ ብትዕግስቲ እውን ፍረ ዝፈርዩ እዮም ኢሉ። ኣምላኽ ይመስገን። ሎሚ እግዚኣብሔር ኣብ ህይወትና እዚ ነገር እዚ ክኸውን ክንጽሊ ኢና። ኣምላኽ ይመስገን። ካብቶም በቃ ኣብ ኣዝዩ ልስሉስ ሕሩስ ዝኾነ ልቢ ቃል ምስ ተዘርአስ እንታይ ይኸውን? ንጽቡቕ በቃ እቲ ጽቡቕ ዝኾነ ምድሪሲ ነቲ ቃል ምስ ተቐበሎስ እንታይ ክገብር? ነቲ ቅኑዕን ጽቡቕን ልቢ ዝዓቕርዎ ኢሉ። ኣብቲ ቅኑዕን ኣብቲ ጽቡቕን ዝኾነ ዝዓቕርዎ። ዓቒሮሞ ጥራሕ ከኣ ስቕ ኣይኮኑን ዝብሉ። ብትዕግስቲ እውን እንታይ ይገብሩ ኢልዎም? ፍረ ይፈርዩ። ብዛዕባ ፍረ ክንሪኦ ከለና ከኣ ጎይታ ከምኡ ኢሉ በቃ። ዋላ ኣብ ዮሃንስ 14 ክዛረብ ከሎስ በቃ ደቂ መዛሙርተይ ፍረ ተፈረኹም፣ ኣምላኸይ ከኣ በዚ ይሕጎስ ባህ ይብሎ ኢሉ። ኣምላኽ ይመስገን። ሎሚ ፍረ ዘለዎ ህይወት ክህልወና ኣምላኽ ይመስገን። ነዚ ቃል ሰሚዕና ነቲ እንብሎ ነገር ተረዲእናስ ኣብ ልብና ክንዓቑሮ፣ ዓቒርናዮ ከኣ በቃ ፍረ ክንፈሪ ጎይታ ንስኻ ብኹሉ ነገር መመሊስካ ኣብ ውሽጥና ክትኣቱ ንጸሊ ኣለና። መመሊስካ ኣብ ውሽጥና ነገራት ክትገላብጥ ክትሰርሕ ንጸሊ ኣለና። መመሊስካ ጎይታ ኣብ ህይወትና ዓቢ ዝኾነ ለውጢ ክንርኢ ንጸሊ ኣለና። እግዚኣብሔር እሙን ኢኻ። እግዚኣብሔር ስልጡን ኢኻ። እግዚኣብሔር ንስኻ በቃ ኣዚኻ ዓቢ ኢኻ እሞ ነመስግነካ ኣለና። ጎይታ ኣሕዋተይ፣ እዚ ቃል ዝመጽእ ዘሎ በቃ ንዓይ ንለውጢ ክኾነኒ፣ ንዓይ በቃ መጀመርያ ንዓይ ክጠቕመኒ ክንብል በቃ ጎይታ ንስኻ ኣብ ህይወተይ ክትቅይር ክትልውጥ በቃ ኣብቲ ጽቡቕ ዝኾነ ልበይ ክዓቑሮ በቲ ጽቡቕ ዝኾነ ከምኡ ኢልዎ በቃ እቲኦም ኣብቲ ጽቡቕ ምድሪ ዝተዘርአ ዘርእስ በቃ ኣብቲ ጽቡቕን ኣብቲ ቅኑዕን ዝኾነ ልቦም ይዓቑርዎ ኢሉ። ዓቒሮሞ ከኣሲ ጽቡቕ ዝኾነ ፍረ ከኣ ይፈርዩ። ፍረ ይፈርዩ። ፍረ ተፈሪኻ ከኣ ኩሉ ኣብ ዙርያኻ ዘሎ በቃ ደስ ኢልዎ ብኣኻ ብዙሕ ምስክርነት ትኸውን፣ ንብዙሕ መርኣያ ትኸውን። ጎይታ ሎሚ ክርስትናና በዚ ነገር እዚ ክዕቀን ኣብ ቅድሜኻ ንጽሊ ኣለና። ቃል ክመጸና ከሎ ኣብ ህይወትና ምልዋጥ ክኸውን ጎይታ፣ ኣብ ህይወተይ ካብ ርእሰይ ጀሚረ ምልዋጥ ክኾነለይ ይጽሊ ኣለኹ ጎይታ። ኣነ ንኣሕዋተይን በዚ ቃልካ ጎይታ ንምልዋጥ ክኾነና ጎይታ፣ ንምቕያር ክኾነና ጎይታ፣ ኣብ ህላውነትካ ክንነብር መመሊስና ክንሰጥም ሓይሊ ክኾነና ጎይታ ንጸሊ ኣለና። እግዚኣብሔር ከምቲ ተራ ነገር ኣይኮነን፣ ከምቲ ዝተለምደ ኣይኮነን። ሎሚ ጎይታ በቃ እቲ እስኻ ዝሃብካዮ ነገር ጎይታ ኣብ ልብና፣ እቲ እስኻ ዝሃብካና ነገር ጎይታ ኣቦ ከምቲ ቃልካ ጎይታ ጸጋ ኣብ ልዕሊ ጸጋ፣ ሓይሊ ኣብ ልዕሊ ሓይሊ ክኾነልና ጎይታ ንጸሊ ኣለና። ምሉእ ምቕያር ክኾነልና ኣብ ህይወትና ጎይታ ንጸሊ ኣለና። እግዚኣብሔር ንስኻ እሙን ኢኻ። ቃልካ መጺኡ ከጥዕየና፣ ቃልካ መጺኡ ክልውጠና፣ ብኹሉ ነገር ኣብ ህይወትና ዓቢ ነገር ተኣምራት ክኸውን ጎይታ ንጸሊ ኣለና። ብቃልካ ዝተለወጠ ነገር ፍጹም የሕዋተይ ክሳይ ዘይብሉ። ምሽ ሰባትሲ ምናልባሽ ግዝያዊ ዝኾነ ጸሎት ክናገፍ ይኽእል እዩ። ቃል ኣምላኽ ብትምህርቲ ነገር ተለዊጥካ ግን ብጣዕሚ እዩ ኣብ ኣእምሮኻ ነዊሕ ክሳይ ዝገብር። በቃ ሎሚ ጎይታ ከምዚ ዓይነት ህይወት ክህልወና ንጸሊ ኣለና። ክንሃርፎ ነቲ ናትካ ነገር ንጸሊ ኣለና። ክንጸምኦ ነቲ ናትካ ነገር ጎይታ ንጸሊ ኣለና። እግዚኣብሔር ንስኻ ከመይ ከም ትገብር ትፈልጥ ኢኻ እሞ ሎሚ እውን ደጊምና ነመስግነካ ኣለና። እግዚኣብሔር ኣቦየ ንስኻ ዓቢ ስለ ዝኾንካ ተመስገን። ጎይታ ሎሚ ኣብዚ ዘመን እዚ ኣሕዋተይ ሓደ ነገር ክንሓስብ ይግብኣና። በቃ ንሕና ናይ ክተት ግዜ ኮይኑ ይስምዓኒ። በቃ ምሽ ኩሉ ናይ መወዳእታ ግዜ በቃ ብኹሉ ብወንጌል እንወፀሉ ወንጌል ፈጢኑ ክሰርሓሉ ዘለዎ። ምኽንያቱ ኣብቲ መጠረሻ ግዜ ሓደ ነገር ተዋሂብካሲ ናይ መወዳእታይ ምስ ተባሃልካስ ከመይ ግዜኻ ክትጥቀመሉ ትጓየ። ሎሚ ጎይታ በዚ ነገር እዚ በቃ ልብና ክስራሕ ንጸሊ ኣለና። ናይ መወዳእታ ምዃኑ ኣብ ኣዒንትና ንርኢ ኣለና። ምስክር ኣየድልየናን፣ ግንከ እናርኤና ሸለል ከይንብል ርድኣና ንብል ኣለና። እናርኤና ከይንለምዶ ርድኣና ጎይታ። ሎሚ ምቅልጣፍ ክኾነልና ጎይታ። እንታይ ክትብል ደሊኻ ኣለኻ? እንታይ ክትገብር ደሊኻ ኣለኻ? በቃ ጎይታ ዘይደሓኑ ነብሳትና፣ ዘይደሓኑ ወገናትና፣ ዘይደሓኑ ንስድራ ቤትና እንተሃልዮም ምቅልጣፍ ክኸውን በቃ ኣብ ቅድሚ ኣምላኽ እህ ክንብል ኣቦ ንስኻ ክትረድኣና ንጸሊ ኣለና። ጎይታ ንስኻ ዓቢ ኢኻ። ንስኻ ከመይ ከም ትገብር ትፈልጥ ኢኻ እሞ ሎሚ ጎይታ ኣብ ቅድሜኻ ንጸሊ ኣለና። ሎሚ ኣብ ቅድሜኻ ጎይታ በዓል ዓቢ ምሕረት፣ በዓል ዓቢ ሳህሊ፣ በዓል ዓቢ ኢኻ እሞ ጎይታ መመሊስና ክብሪ ንህበካ ኣለና። ከመይ ትገብር፣ ከመይ ተጸብቕ ኣምላኽ ኢኻ እሞ ተመስገን ንብል ኣለና። ሎሚ ጎይታ ኣዒንትና ክትከፍት ብኹሉ ነገር በቃ ኣብዚ ናይ ምኽታት ግዜ ክንፈጥን ክንጎይ ጎይታ እስኻ ክትረድኣና ንጸሊ ኣለና። ጎይታ እስኻ እሙን ኣምላኽ፣ ንስኻ ጻድቕ ኣምላኽ፣ ንስኻ ድሌትካ ክትገብር ትኽእል ኣምላኽ፣ ንስኻ ኣብ ኩሉ ዘለኻ ዘይትልወጥ ኣምላኽ ኢኻ እሞ በዚ ነገር እዚ ኣብ ኣእምሮና ጎይታ ንስኻ መመሊስካ ክትሰርሕ ንጸሊ ኣለና። በዚ ነገር እዚ ኣብ ውሽጥና እግዚኣብሔር ኣቦየ ኣብ መዝሙር ዳዊት ክዛረብ ከሎ ከምዚ ኢሉ ኣሕዋተይ፣ እግዚኣብሔር ካብ ጽዮን በትሪ ስልጣንካ ክልእኽ እዩ፣ ኣብ ማእከል ጸላእትኻ ግዛእ። በታ ሰራዊትካ እተኽትተላ መዓልቲ ህዝብኻ ፈትዩ ይመጽእ። ከምቲ ካብ ከርሲ ወጋሕታ ዝመጽእ ኣውሊ ከምኡ መንእሰይካ ብልብሲ ቅድስና ይመጹኻ ኢሉ። ኣምላኽ ይመስገን። ሎሚ እግዚኣብሔር እዚ ነገር እዚ ሒዝና ኣብ ቅድሚ ኣምላኽ ምኽታት ክኾነልና፣ በቃ ልብናሲ ባዕሉ ከንቅድ፣ በቃ ከምቲ ንሱ ዝደልዮ ክንከውን ምንቕናቕ ክኾነልና። ሎሚ ልብና ናይ እምኒ ልቢ ከይከውን፣ ከምቲ ተራ ነገር፣ ከምቲ ተራ ሰብ፣ ከምቲ ተራ ዝጭነቕ ከይንጭነቕ፣ ከምቲ ተራ በቃ ከምዚ ኸውን ኣሎ፣ ከምዚ ከይንኸውን ከይንብል ጎይታ ርድኣና ንብል ኣለና። ሎሚ ከም ቃልካ ጎይታ ምትሳእ ክኾነልና፣ ምጉያይ ክኾነልና፣ ምጥሓስ ክኾነልና፣ ምኽታት ክኾነልና ጎይታ ንጸሊ ኣለና። ጸላኢ ብሓይሊ ደፊኡ ይመጽእ ኣሎ። ጸላኢ ብሓይሊ ደፊኡ ክሰርሕ ደልዩ ኣሎ። ሎሚ ኸኣ ንሕና እዚ ነገር እዚ ተረዲእና ክንጎይ ጎይታ ርድኣና። ኣሕዋተይ፣ ሓንቲ ነገር ክንርድኣ ኣብ ናይ ኲናት ነገር ካብ ዝሰማዕናዮ ወይ ካብቲ ንፈልጦ ሂስትሪ ተዳሪእናሲ ኩሉ ግዜ ምሽ ከምዚ ክተት ተተባሂልካስ ብኣንጻርካ ገለ ዝኸውን ነገር ኣሎ። እቲ ኣንጻርካ ኸኣ ኣዝዩ ክሳይ ኮይኑ ኣሎ ማለት እዩ። ስለዚ ኣብቲ ክተት ዝተባህለሉሲ በቃ ኣምላኽ ከኣስ ንዓናስ ምሽ ብቕድስና ኣብ ቅድሚኡ ክሳይ ክንኮነሉ ይደልየና ኣሎ። ብብዙሕ ፍረ ኣብ ቅድሚኡ ክንረኣየሉ ይደሊ ኣሎ። ብብዙሕ በቃ ንሱ ከምቲ ዝደልዮ ኮይንና ክንርከበሉ፣ ሸለል ከይንብል ዘይኮነስ በቃ ከምቲ ንሱ ዝደልዮ። ኣቦ ኣሕዋተይ፣ በቃ እቲ ንሱ ዝደልዮ ሓሳብ ኣብ ልብና ክፍጸም፣ ኣብ ህይወትና እሱ ጥራሕ በቃ ክገዝእ ጎይታ ንጸሊ ኣለና። እስኻ ዓቢ ኢኻ ጎይታ። ሎሚ ኣብዚ ናይ ክተት ግዜ፣ ኣብዚ መንእሰያትካ ባዕሎም ልቦም ኣንቂዱ ይመጹ ዝበልካዮ፣ ልብና ባዕሉ ኣንቂዱ ጎይታ ንወንጌልካ ክንትስእ ርድኣና ንብል ኣለና። በቃ ኣምሪርና ክንቅልጥፍ ጎይታ ርድኣና ንብል ኣለና። ንርእስና ኣብ ድቃስ ከይንርከብ ርድኣና። ንርእስና በቃ ባዕዚዝና ከይንርከብ ርድኣና ጎይታ ንብል ኣለና። ኣሕዋተይ፣ ከምዚ ክብል ከለኹ ኣነ ንባዕለይ ከምቶም ተዳለዉ ኮይነ ኣይኮንኩን፣ ግን ማዕረ ክንደይ በቃ ቃልሲ ከም ዘሎ እርእዮ ኣለኹ። ሎሚ ግን ጎይታ በቃ በዚ ነገር እዚ ከነቓንቐና፣ ንሱ እቲ ዝድግፍ መንፈሱ ይድግፍ እዩ። ኣምላኽ ይመስገን። ኣቦ፣ ሎሚ እቲ ቃል እሱ እዩ በቃ እቲ ቃል። ከምዚ ንሪኦ ዘለና እዩ እቲ ምድሪ። እቲ ምድሪ ከምቲ ዝፍጸም ዘሎ፣ ከምዚ ኣብ ኣዒንትና ጎሊሑ ዝረኣየና ዘሎ እዩ። ንሕና ግን ሎሚ እግዚኣብሔር ምብርታዕ ክኾነልና ንጸሊ ኣለና። የዒንትና ተኸፊቱ ንዓኻ ምርኣይ ክኾነልና ጎይታ ንጸሊ ኣለና። እግዚኣብሔር ንስኻስ ኩሉ ኢኻ ትኽእል፣ ንስኻ ኩሉ ኢኻ ትገብር እሞ ሕጂ እውን ደጊምና ንባርኸካ ኣለና። ከምኡ ስለ ትገብር ነመስግነካ ኣለና። ከምኡ ስለ ትዓዪ ንባርኸካ ኣለና። ኣታ ህያው ዝኾንካ ኣምላኽ ተመስገን። ኩሉ ትኽእል ጎይታ ተባረኽ ንብለካ ኣለና። የዒንትና ከፊትካ ከምቲ ትደልዮ ቃልካ ኮይንና ክንመላለስ ስለ ትረድኣና ጎይታ ንባርኸካ ኣለና። ኣብ ኩሉ ኣብ ህይወትና ንስኻ ኢኻ ትገዝእ። ኣብ ኩሉ ህይወትና እስኻ ኢኻ ትመርሕ። ኣብ ኩሉ ህይወትና እስኻ ኢኻ እትዓዪ እሞ ጎይታ ደጊምና ነመስግነካ ኣለና። ደጊምና ክብሪ ንህበካ ኣለና። ደጊምና ጎይታ መመሊስና ናባኻ ንጠብቕ ኣለና። የሱስ ተባረኽ፣ የሱስ ተመስገን ንብለካ ኣለና። ህያው ዝኾንካ ኣምላኽ ተባረኽ ንብለካ ኣለና። ህያው ዝኾንካ ጎይታ መመሊስካ ዕበ ንብለካ ኣለና። መመሊስካ ንስኻ ግዛእ ንብል ኣለና። መመሊስካ ንስኻ ኣብ ቅድሜና በቃ ስራሕ ንብል ኣለና። ህይወትና ብኣኻ ይሰራሕ፣ ብኣኻ ይቃነ ንብል ኣለና ጎይታ። ምሳኻ ምስምማዕ እዩ ዘዋጽኣና ንብል ኣለና። እስከ ኣሕዋተይ ኣምላኽ ይመስገን። ሕጂ ድማ ስለ ዘይደሓኑ ነብሳት ክንጽሊ ኢና። ኣምላኽ ይመስገን። ስለ ዘይደሓኑ ወገናት በቃ ኩሉ ሰብ ከምዚ ሓደ ሓደ ግዜስ ብዙሓት ሰባት እንታይ ይብሉስ፣ በቃ ጎይታ ይመጽእ፣ ጎይታ ይመጽእ ኣሎ ክትብሉ ክንደይ ግዜ ሓሊፉ ኣሎ ይብሉ። ልክዕ እቲ ህይወት ቃል ኣምላኽ ክዛረብ ከሎስ እንታይ ኢሉስ፣ ነተን ደናግልሲ በቃ ኮፍ ኢለን ከለዋ እኳ ይጽበያ እኮ ከለዋ እኳ ግዜ እኳ ነይርዎን እዩ። ደሓር ኣብቲ ተወደአ ግዜ ግና ኣብቲ መርዓዊ ዝመጸሉ ግን በቃ እቲ ጢነአንሲ ዘይብሉ ኮይኑ ጸኒሕወን። ማዕረ ክንደይ ኣብ ህይወተን ምርባሽ ኮይኑ። ሎሚ ኸኣ እስከ እግዚኣብሔር ይመስገን ስለ ዘይደሓኑ ንጽሊ ኣለና። መወዳእታ ኮይኑ በቃ ምሕርቃም ኣስናን ከይከውን፣ ብኽያት ከይከውን ጎይታ ንጽሊ ኣለና። ሎሚ ጎይታ በጃኻ ንስኻ ጣልቃ እቶ ንብል ኣለና። ኩሉ ማእሰሪታት ይፈታሕ ንብል ኣለና። ኩሉ ብዝተፈላለየ ዝመጸ ማእሰሪታት ገጽ ኣምላኽ ከይርእዩ፣ ምድሓን ብጎይታ የሱስ ክርስቶስ ጥራይ ምዃኑ ከይኣምኑ ዝዓገተ ሓይሊ በኢየሱስ ክርስቶስ ስም ሎሚ ነፍርሶ ኣለና። ኣብ ልቢ ነፍሲ ወከፎም ጎይታ ሎሚ ይፍረስ ንብል ኣለና። ኣሕዋተይ ኣብ ኣእምሮኹም እስከ ኣምጽዎም፣ በቃ ዘይደሓኑ ክትድሕኑ ትደልይዎም ሰባት እንዳምጻእኩም፣ ኩሎም ዘይደሓኑ ሰባት እናሓሰብኩም፣ እዚ ኩሉ ኣብዚ ከተማ ዝጠፍእ ዘሎ ህዝቢ እናሓሰብኩም፣ እዚ ኩሉ በቃ ነቲ ናይ ኣምላኽ ነገር ገዲፉ ብሓሳቡ ኣብ ድሌቱ ዝኸደሉ ዘሎ ህዝቢ እናሓሰብኩም እስከ በቃ ጸልዩ ኣሕዋተይ። ኣምላኽ የለን ኣብ ዝብለሉ ጀነሬሽን ዝበጽሕ ንርኢ ኣለና። ኣምላኽ የለን ንዝብሉስ በቃ ኒው ጀነሬሽን ተባሂሎም ይጽውዑ። ጎይታ ሎሚ ግን ንጸሊ ኣለና፣ ስሊኦም ንጸሊ ኣለና ጎይታ። ጎይታ ንስኻ በቃ ንበል እስከ ስሊኦም በቃ ጎይታ ክረድኦም፣ የዒንቲ ልቦናኦም ክኸፍት ጎይታ ንጸሊ ኣለና። ጎይታ ዘይረኣይዎ ነገር ክርእዩ፣ በቲ ዘይጠመትዎ ክጥምቱ ጎይታ ርድኣዮም። ቀሊል ነገር ኣይኮነን ጎይታ። ኩሉ ማእሰሪታት ይበተኽ ንብል ኣለና። ገጽካ ከይርእዩ ዝዓገቶም ዘበለ ብሽም የሱስ ክርስቶስ ስም ይበተኽ ንብል ኣለና። ኣቦ ሓይሎም ይተሓደስ፣ ይተስኡ ንብል ኣለና ጎይታ። ጎይታ ከማኻ ዝበለ ፍቕሪ የለን እሞ ነዚ ፍቕሪ እዚ ከይጥዕምዎ ዝጋረዶም ዘበለ ብሽም የሱስ ንብትኖ ኣለና። ፍቕርኻ ይስዓሮም፣ ፍቕርኻ ይረድኣዮም፣ ፍቕርኻ ኣብ ህይወቶም ይእቶ ንብል ኣለና ጎይታ። ጎይታ እስኻ ከመይ ከም ትገብር ትፈልጥ ኢኻ። ንስኻ ከመይ ከም ትዓዪ ትፈልጥ ኢኻ። ሎሚ ብኹሉ ነገር ንስኻ ጣልቃ ክትኣቱ ንጸሊ ኣለና። ጎይታ ንልቢ መንእሰያትና ሕለፍ፣ ንልቢ ዓበይትና ሕለፍ፣ ንልቢ ኩሎም ፊሎዞፈራት፣ ንልቢ ኩሎም በቃ ፈላጣት ኢና ዝብሉ፣ ንዕኦም የሱስ ከም መሕለፊ ግዜ ዝኾኖም፣ በቃ ነቲ ናይ ምድሪ ነገር ክምርምሩ፣ ነቲ የሱስ ዝፈጠሮ፣ ነቲ የሱስ ዝሰርሖ ክምርምሩ ኮለል እናበሉስ፣ ነቲ ሰራሒ ግን በቃ ከም መሕለፊ ግዜ፣ ከም ተራ ነገር ዝገደፍዎ ጎይታ። ሎሚ ጎይታ ስሊኦም ንጸሊ ኣለና። ልቦም ይከፈት ንብል ኣለና። ቃልካ እግዚኣብሔር በቃ ዋላ እስከ እንታይ ዝብል ኢሎም ክፍትሽዎ ከለውስ ኣብኡ ይተሓዙ ንብል ኣለና። ፍቕርኻ ይሓዞም፣ ልቦም ይንደድ ንብል ኣለና ጎይታ። እግዚኣብሔር ከመይ ከም ትገብር ትፈልጥ ኢኻ፣ ከመይ ከም ትዓዪ ትፈልጥ ኢኻ እሞ ጎይታ ሎሚ ብሽም የሱስ ክርስቶስን በዚ ነገር እዚ ንጽሊ ኣለና። ኣብ ልቦም ኣቲኻ ነገራት ክትቅይር ንጽሊ ኣለና። ኣብ ውሽጦም ኣቲኻ ምዕራይ ክትገብር ንጽሊ ኣለና። ጎይታ ኣብ ልቢ ዘይደሓኑ ነፍሳት፣ ኣብቲ ዝተረረ ልቢ፣ ኣብቲ ኦሮማይ ዝተባህለ ንስኻ ኣቲኻ ምጽባቕ ክትገብር ንጽሊ ኣለና። ጎይታ እሙን ኢኻ እስኻ፣ ጻድቕ ኢኻ እስኻ፣ ብትገብሮ ኩሉ ኸኣ ከኣሊ ኢኻ እሞ ነመስግነካ ኣለና። ጎይታ እስኻ ምሳና ከም ዘለኻ ፈሊጥና ኣብ ኩሉ እንወጾ እንኣትዎ ቃልካ ክንዛረብ ትብዓትና ይምላእ ንብል ኣለና። ትብዓትና መመሊሱ ይደልድል ንብል ኣለና። ጎይታ ብዛዕባኻ ክንዛረብ ከለና ተቢዕና ክንዛረብ፣ ብዛዕባኻ ክንሓስብ ከለና ተቢዕና ክንሓስብ፣ ክንምስክር ከለና ተቢዕና ክንምስክር ጎይታ ዝተገብረልና ኣብ ህይወትና ኣዝዩ ብዙሕ ነገር እዩ እሞ ተመስገን ንብለካ ኣለና። እግዚኣብሔር ንስኻ ስልጡን ኢኻ። እግዚኣብሔር ንስኻ ግኑን ኢኻ እሞ ተመስገን ንብለካ ኣለና። እግዚኣብሔር ከምኡ ስለ ትገብሮ ተመስገን። ንልቦም ኣሕዋተይ በዚኣ ንእሽተይ ትመስል ዝጸለናዮ ጎይታ ክንዲ ምንታይ ሰሪሑ ከም ዘሎ እናፈለጥና ንኣምላኽ ነመስግኖ። ጎይታ እስኻ ከም ዝሰራሕካ ኣሚንና ነመስግነካ ኣለና። ኩሉ ዝጸለናዮ ከመይ ከም ዝመለስካዮ ንፈልጥ ኢና። ንዓና ሓንቲ ቃል ምዝራብ ክትመስለና ትኽእል እያ፣ ንዓኻ ግን ከምኡ ኣይኮነን። ኣሕዋተይ ሙሉእ ግዜኦም ኣጥፊኦም ክሰርሕዎ ዝወዓሉ፣ ልቦም ክዓጽውዎ ዝወዓሉ፣ ጎይታ ግን በቃ ንዕኡ ግን ናህና ምጽላይ ግን ናይ ሓንቲ በቃ ኣፍና ምስ ከፈትናስ ነገራት ከመይ እዩ ዝኽፈት? ኣፍና ምስ ከፈትና ነገራት ከመይ እዩ ዝበታተን? ጋራዲ መንፈስ ከመይ እዩ ዝሃድም? ከመይ እዩ ዝእለ? ሎሚ እቲ ዝረትዕ መንፈስ ጥራሕ ስለ ዘሎ ጎይታ፣ እቲ ብፍቕሪ ዝገልጽ ኣምላኽ፣ እቲ ብፍቕሪ ዝዛረብ ኣምላኽ ጥራይ ስለ ዘሎ ጎይታ ስምካ ይባረኽ ንብል ኣለና። እግዚኣብሔር ንስኻ እሙን ኢኻ። እግዚኣብሔር ንስኻ ጻድቕ ኢኻ። ብኹሉ ነገር ነመስግነካ ኣለና። ብኹሉ ነገር ልዕል ነብለካ ኣለና ጎይታ። ኣሕዋተይ፣ እዚ ኣምላኽ እዚ ከመይ ሰናይ ምዃኑ እናተረድኣና፣ ሕጂ እውን ጎይታ ተመስገን ንብለካ ኣለና። ስለ ኣብ ቅድሜና ዘሎ ኣገልግሎት ድማ ንጸሊ ኣለና። እግዚኣብሔር፣ ንኹሎም መዘምራትና ንስኻ እግዚኣብሔር ሓይሊ ሂብካ ጎይታ፣ ብኹሉ ነገር እግዚኣብሔር ንስኻ ክትዛረብ፣ ንስኻ ክትዝምር፣ ኣብዚ ቦታስ በቃ እስኻ እቲ መንፈስካ ጥራሕ ክወርሶም ንጸሊ ኣለና። ጎይታ፣ ብኹሉ ዝገብርዎ ዘበሉ እግዚኣብሔር፣ ኩሉ ንኹሉ ዝዝምርዎ፣ ካብ ከናፍሮም ዝወጸ ዘበለ ኣብ ልቢ ነፍሲ ወከፍ ሰብ ንምልዋጥ ክኸውን ንጸሊ ኣለና። ጎይታ፣ ብኹሉ ነገር ኣርኣያ ስለ ትገብሮም ኣመስግነካ ኣለኹ። ብኹሉ ነገር እግዚኣብሔር ኣቦየ ኣብ ህይወቶም ስለ ትሰርሕ ንባርኸካ ኣለና። እግዚኣብሔር፣ ኣብዚ ቦታ እዚ መጺኦም ክዝምሩ ከለዉ መንፈስካ ነዚ ቦታ ስለ ዝመልኦ፣ መንፈስካ ስለ ዝቋጻጸሮም ሕጂ እውን ደጊምና ነመስግነካ ኣለና። እግዚኣብሔር፣ ንስኻ ጻድቕ ኢኻ፣ ንስኻ ከኣሊ ኢኻ እሞ ተመስገን ንብል ኣለና። ስለ ፓስተር እውን ንጸሊ ኣለና። እግዚኣብሔር ኣቦየ ንኹሉ ነገር ዋጋ ከፊሉ ከምዚ ኢሉ በቃ ጎይታ ኣብቲ ናትካ ነገር፣ ኣብቲ ናትካ ሓሳብ፣ ነቲ ናትካ ድሌት እግዚኣብሔር ኣቦየ ክመልእ ብኹሉ ነገር ዋጋ ከፊሉ ዝገብሮ ዘሎ ጎይታ፣ እስኻ መመሊስካ ሓይሊ ክትህቦ ንጸሊ ኣለና። መመሊስካ ክትባርኾ ንጸሊ ኣለና። መመሊስካ እግዚኣብሔር ኣቦየ ንስኻ ኣብ ህይወቱ ተኣምራት እናገበርካ ከተንብሮ ጎይታ፣ መመሊሱ ክእመነካ፣ መመሊሱ ብኣኻ ክግረም ጎይታ፣ እስኻ ክትረድኦ ንጸሊ ኣለና። እግዚኣብሔር ኩሉ ዝገብሮ፣ ኩሉ ዝጎዮ ጉያ እግዚኣብሔር ንዓኻ ምዃኑ ንስኻ ትፈልጥ ኢኻ። ሕጂ እውን እግዚኣብሔር ኣቦየ ኣብቲ ጉይኡ ንስኻ መመሊስካ ኣብ ልቡ ንስኻ እግዚኣብሔር ሓሳባት ክተምጽኣሉ፣ ከምቲ ነቲ ህዝቢ ክትብሎ ዝደለኻ መልእኽትኻ ኣብ ውሽጡ ክተቐምጥ ጎይታ ንጸሊ ኣለና። ከምቲ ንስኻ ትደልዮ ትብዓት ክትህቦ ንጸሊ ኣለና። ከምቲ ንስኻ ትደልዮ እግዚኣብሔር ኣቦየ ተፈቲሑ ከገልግለና ብኹሉ ነገር እስኻ እግዚኣብሔር ኣብ ህይወቱ ክትክልሎ ንጸሊ ኣለና። ጎይታ፣ እስኻ ጻድቕ ስለ ዝኾንካ ተመስገን። ሎሚ ጎይታ፣ እስኻ ከመይ ከም ትገብር ትፈልጥ ኢኻ። ከመይ ከም ትሰርሕ ትፈልጥ ኢኻ። ከመይ ከም ትዓዪ ትፈልጥ ኢኻ። ኣብ ነፍሲ ወከፍ ንዕኡ እግዚኣብሔር ኣቦየ ሻምብቆ ጌርካ ክትጥቀመሉ በቃ ካብ ከናፍሩ ዝወፀ ዘበለ እግዚኣብሔር ኣቦየ ናብቲ ናትካ ህላውነት ክመልሰና፣ ናብቲ ናትካ ነገር እግዚኣብሔር ኣቦየ ትሕት ክንብል ክረድኣና ጎይታ ንጽሊ ኣለና። እስኻ ከመይ ከም ትገብር ትፈልጥ ኢኻ ጎይታ፣ ብኡ ግን ክትጥቀመሉ ንጽሊ ኣለና ጎይታ። ንስኻ ከመይ ከም ትሰርሕ ኣብ ህይወትና ትፈልጥ ኢኻ። ስለዚ ብኡ ጌርካ እግዚኣብሔር ተዛረበና ንብል ኣለና። ልብና ከፊትና ተዛረበና ንብል ኣለና። ሎሚ ልብና ክገፍሕ ንጽሊ ኣለና። ልብና ገፊሑ ንሱ ድማ ክዛረበና ከሎ ብትብዓት እግዚኣብሔር ኣቦየ ኣብ ውሽጥና ንዓና ዝጠቅም ንዓና ዝልውጥ ጎይታ ንስኻ ትረድእ ኣምላኽ ኢኻ፣ ሓይሊ ትዕጥቕ ኣምላኽ ኢኻ እሞ ነመስግነካ ኣለና። ጎይታ ከመይ ከም ትገብር ትፈልጥ ኢኻ እሞ ሕጂ እውን ኣብ ህይወትና ኣብ ነፍሲ ወከፍና ጎደሎታትና ትፈልጥ ኢኻ። ጎደሎታትና እግዚኣብሔር ንዘድልየና እግዚኣብሔር ኣቦየ ብኡ ጌርካ መልእኽትና ክትህበና ንጽሊ ኣለና። እግዚኣብሔር ጻድቕ ስለ ዝኾንካ ተመስገን። ኣብ ቃልካ መልእኽቲ ኣሎ ጎይታ፣ ኣብ ቃልካ ሓይሊ ኣሎ፣ ኣብ ቃልካ ምልዋጥ ኣሎ ጎይታ። ሎሚ እውን በዚ ነገር እዚ ስለ ትኸበና ነመስግነካ ኣለና። ኩሎም ኣብ ሜድያ ዘገልግሉ እግዚኣብሔር፣ ኩሎም ኣብ ህፃናት ዘገልግሉ እስኻ መመሊስካ እግዚኣብሔር ኣቦየ ብዝረአን ብዘይረአን ኣብዚ ቦታ ዘገልግሉ ዘለዉ ኣሕዋት ንስኻ እግዚኣብሔር ሓይሊ ክትዕጥቆም ንጽሊ ኣለና። ደው ክተብሎም ጎይታ ንጽሊ ኣለና። ብኩሉ ነገር ዝገብርዎ ምስላጥን ምቕናዕን ክኾነሎም ንጽሊ ኣለና። ኩሉ ነገራትና እግዚኣብሔር ኣቦየ ንዓኻ ኣሕሊፍና ንህበካ ኣለና። ካባኻ ወፃኢ ዝኸውን ወላ ሓንቲ የለን። ንስኻ ዘይትፈልጦ ወላ ሓንቲ የብልናን። ምውሓድና ትፈልጥ፣ ምብዛሕና ትፈልጥ፣ ልብና ትፈልጥ፣ ሃቐናና ትፈልጥ። ንኹልና ጎይታ ከምቲያ ንስኻ ትደልያ ጌርካ ስርሓና ንብል ኣለና። ከምቲ ንስኻ ትደልዮ ጌርካ ኣብ ህይወትና ዕየ ንብል ኣለና። ከምኡ ንኽንዓይ ድማ ሓይልን ጸጋን መመሊሱ ኣብ ህይወትና ክበዝሕ ንጽሊ ኣለና። እግዚኣብሔር እሙን ስለ ዝኾንካ ተመስገን። ብነገር ኩሉ ንባርኸካ፣ ብነገር ኩሉ ልዕል ነብለካ ኣለና። ጎይታ ኣብ ህይወትና ንስኻ ስልጡን ስለ ዝኾንካ ተመስገን ንብል ኣለና። ሕጂ እውን ህያው ኣምላኽ ኢኻ። ኣብ ኩሉ እትገብሮ እግዚኣብሔር ኣቦየ ከማኻ ዝበለ ዓብይ ኣምላኽ የለን እሞ ተመስገን ንብለካ ኣለና። እግዚኣብሔር ብነገር ኩሉ ክብሪ ንህበካ። ብስም ኣብን ወልድን መንፈስ ቅዱስን ሓደ ኣምላኽ ኣሜን። ሃሌሉያ። እግዚኣብሔር ይባረኽ። እግዚኣብሔር መዕቆቢኡ ዝኾነ ህዝቢ ንእግዚኣብሔር ክብሪ ይህብ። ኣሜን ዶ? እግዚኣብሔር ደገፉ ዝኾነ ህዝቢ ንእግዚኣብሔር ክብሪ ይህብ። ሃሌሉያ። ኣምላኽ ንዓና መዕቆብን ሓይልን እዩ። ኣሜን። ኣምላኽ ንዓይ እስኪ በሉ። ኣምላኽ ንዓይ መዕቆብን ሓይልን እዩ። ኣምላኽ ንዓይ ፍጡን ረድኤተይ እዩ። ፍጡን ረድኤተይ እዩ። ስለዚ ምድሪ ተተገልበጠት፣ ስለዚ ምድሪ ተተገልበጠት፣ ኣምላኽ ንዓይ መዕቆብን ሓይልን እዩ። ማያት እንተሃመመ፣ ማይ እንተሃመመ፣ እንተዓፈረ፣ እንተዓፈረ፣ ኣምላኽ ንዓይ መዕቆብየይ እዩ። ኣኽራን ብነድሮም እንተንቀጥቀጡ፣ ኣምላኽ ንዓይ መዕቆብየይ እዩ። ሃሌሉያ። እግዚኣብሔር ባህ ይበልኩም። ኣሜን። ዕቑባኹም ስለ ዝኾነ። ሃሌሉያ። እዚ ጉባኤ ጉባኤ ህያዋን እዩ። ክቡር ጉባኤ፣ ብደም ዝተዓደገ ጉባኤ። ሃሌሉያ። ጎይታ ዝረኣየሉ፣ ጎይታ ዝኸብረሉ ጉባኤ። ሽሙ ይባረኽ። መዕቆቢና ሽሙ ይባረኽ። መዕቆብየይ ክንብል ሓይሊ ዝሃበና ሽሙ ይባረኽ። መዕቆብየይ ክንብል ተስፋ ዘስነቐና ሽሙ ይባረኽ። ሃሌሉያ። ሃሌሉያ። እግዚኣብሔር ኣብዚ ጉባኤ ኣሎ። ኣሜን። ኣምላኽና ህያው እዩ ኣብዚ ጉባኤ። ምክንያቱ እግዚኣብሔር ጓሳየይ እዩ። ዝጎድለኒ ድማ፣ ኧረ ዝጎድለኒ ድማ፣ እስኪ እንደገና ዝጎድለኒ ድማ የብለይን። ሃሌሉያ። ቃል እግዚኣብሔር ንዘላለም ጸኒዑ ይነብር። ኣሜን። ተስፋ እግዚኣብሔር ኣብ ህይወትኩም ጸኒዑ ይነብር። ሃሌሉያ። ኪዳን እግዚኣብሔር ኣብ ህይወትኩም ጸኒዑ ይነብር። ሃሌሉያ። ስለዚ ቃሉ ህያው እዩ ኣብ ህይወትና። ኣሜን። እግዚኣብሔር ጓሳና ስለ ዝኾነ ዝጎድለና የለን። ስለዚ ኩሉ ከም ተገበረሉ ኮይና ኢና ነመስግን። ኩሉ ከም ተገበረሉ ኮይና ኢና ነምልኽ። ምንም ዝጎድለና ነገር ስለ ዘየለ፣ ኣቦ ስለ ዘለና፣ ዝሓሊ ኣቦ ስለ ዘለና፣ ዝጥንቀቕ ኣቦ ስለ ዘለና፣ ሃሌሉያ፣ ብኹሉ መገድና ዝሕልወና ኣምላኽ ስለ ዘለና። ፈቴ የምልኸካ፣ ፈቴ፣ ኦሆሆ፣ ፈቴ የምልኸካ፣ ፈቴ፣ ፈቴ የምልኸካ፣ ፈቴ፣ ኦሆሆ፣ ፈቴ የምልኸካ፣ ፈቴ፣ ፈቴ የምልኸካ፣ ፈቴ፣ ኦሆ፣ ፈቴ የምልኸካ፣ ፈቴ፣ ፈቴ ግዝኣካ፣ ፈቴ፣ ፈቴ ግዝኣካ። ሃሌሉያ። ኣቤት፣ ኣቤት፣ ኣቤት። ፈቴ የምልኸካ፣ ፈቴ፣ ፈቴ ነምልኸካ ኢየሱስ። ፈቴ ግዝኣካ፣ ፈቴ፣ ፈቴ ግዝኣካ፣ ፈቴ። ኣንታ ኩሉ ትኽእል ዓቢ ኣምላኽ፣ ኣንታ ኩሉ ትኽእል ኤልሻዳይ፣ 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 ኣንታ ኩሉ ትኽእል ዓቢ ኣምላኽ፣ ኣንታ ኩሉ ትኽእል በይንኻ ኢየሱስ። ኤልሻዳይ ጎይታ። ኣንታ ኩሉ ትኽእል ዓቢ ኣምላኽ። ኣንታ ኩሉ ትኽእል ኤልሻዳይ ጎይታ። ኤልሻዳይ ኢኻ ጎይታ፣ ሃሌሉያ። ኤልሻዳይ ኢኻ ጎይታ በይንኻ፣ ሃሌሉያ። ከኣሊ ኢኻ በይንኻ ጎይታ፣ ሃሌሉያ። እንታይ ጨንቀካ ጎይታ? እንታይ ጨንቀካ ጎይታ? ነምልኸካ ኣለና ከኣሊ ስለ ዝኾንካ። ከኣሊ ስለ ዝኾንካ በዚ ምሸት እዚ ንሽምካ ንቕድሶ ባህ ይብለና፣ ሃሌሉያ። ርእየዮ፣ ርእየዮ፣ ርእየዮ ጎይታ፣ ርእየዮ ስራሕካ፣ ከምልኸካ ኣንቂዱሎ ልበይ፣ ኣንቂዱሎ ልበይ፣ ከንግሰካ፣ ከንግሰካ ድልው እዩ ልበይ። ድልሰለይ። ኣሜን። ከኽብረካ፣ ከኽብረካ ኣንቂዱሎ ልበይ። ኣንቂዱ እዩ ልበይ። ከንግሰካ። ከንግሰካ። ወበይንኻ ንገሰለይ። ንገሰለይ። ፈቴ የምልኸካ፣ ፈቴ፣ ሃሌሉያ፣ ፈቴ የምልኸካ። ተገይሩለይ እንድዩ፣ ንምንታይሲ ዘየምልኸካ ጎይታ? ሓለዋ በዚሑለይ እንድዩ፣ ከመይሲ ዘየምልኸካ? ፈቴ የምልኸካ። ምሕረት በዚሑለይ እንድዩ፣ ሃሌሉያ። ምድሓን በዚሑለይ እንድዩ፣ ሃሌሉያ። ፈቴ የምልኸካ። ፈቴ። ኣሜን። ኢየሱስ፣ ደስ እንዳበለና ነምልኸካ በዚ ምሸት እዚ ባህ ብለና ኣሎ። ተስፋኻ ህያው ስለ ዝኾነ፣ ኪዳንካ ኣባና ህያው ስለ ዝኾነ፣ ምሕረትካ ኣባና ህያው ስለ ዝኾነ፣ ጸጋ ስለ ዘብዛሕኻልና ጎይታ ነመስግነካ ኣለና። ኣሜን። ዘላለም ምሳኻ ክንነብር ብዘላለማዊ ጻውዒት፣ ብዘላለማዊ ፍቕሪ፣ ብዘላለማዊ ምሕረት ስለ ዝጠመትካና ነመስግነካ ኣሎና። ሃሌሉያ። ነምልኸካ ኣሎና ባህ እንዳበለና። ከመይ ዘይነምልኽ? ኣይ ተፈቲሕና እንዲና ግዲ። ኣይ ሰናይ በዚሕልና እንዲ ግዲ። ኣይ ምሕረት በዚሕልና እንዲ ግዲ። ጉስነት በዚሕልና እንዲ ግዲ። ሃሌሉያ። ክንደይ ግዜ ክንደይ ኣጸናኒዕካኒ። ኣሜን። ረዳኢ ኮይንካኒ። ክንደይ ግዜ ክንደይ እዋን መንፈስ ቅዱስ ህያው ኢኻ ኣብዚ ጉባኤ። ካብ ጎነይ ዘይስኖ ረዳኢ ኮይንካኒ። ክቡር መንፈስ ቅዱስ መራሒ ህይወተይ፣ ብሩህ መንፈስ ቅዱስ ሓጋዚ፣ ሓጋዚ ህይወተይ። ክንደይ ግዜ ክንደይ እዋን ኣጸናኒዕካኒ፣ ካብ ጎነይ ዘይስኖ ረዳኢ ኮይንካኒ። ክንደይ ግዜ ክንደይ እዋን ኣጸናኒዕካኒ፣ ኣብ ጎነይ ዘይስኖ ረዳኢ ኮይንካኒ። ኩል ግዜ ምሳይ፣ ኩል ግዜ ምሳይ፣ ደልየ ስነካን ወትሩ ቀረባይ። ኩል ግዜ ምሳይ፣ ኩል ግዜ ምሳይ፣ ደልየ ስነካን ወትሩ ቀረባይ። የማን ተጸገምኩ ምሕረትካ፣ ጸጋም ተጠመትኩ ጸጋኻ። ኩሉ ግዜ ምሳይ መንፈስ ቅዱስ። ኣብ ጸልማት ተኣተኹ ብርሃን ትገብር፣ ኣብ ዝኸበደኒ ኩዳይ ተቕልል ጎይታ። ኣብ ኩሉ ትርከብ ኩሉ ግዜ ምሳይ። ኩል ግዜ ምሳይ፣ ኩል ግዜ ምሳይ፣ ደልየ ስነካን ወትሩ ቀረባይ። ኩል ግዜ ምሳይ፣ ኩል ግዜ ምሳይ፣ ደልየ ስነካን ወትሩ ቀረባይ። መምህረይ ኢኻ ሓቂ ትምህረኒ፣ መጸናንዕየይ ተጸናንዓኒ፣ ኩሉ ግዜ ኢኻ ኩሉ ትኾነለይ፣ ኩሉ ትኾነለይ። ዓቢ ዕድል እዩ፣ ዓቢ ዕድል እዩ። መቕደስካ ምዃነይ፣ መቕደስካ ምዃነይ። ኩሉ ግዜ ኢኻ ኩሉ ትኾነለይ። ዓቢ ዕድል፣ ዓቢ ዕድል እዩ። መቕደስካ ምዃነይ፣ መቕደስካ ምዃነይ። ኩል ግዜ ምሳይ፣ ኩል ግዜ ምሳይ፣ ደልየ ስነካ ወትሩ ቀረባይ። ኩል ግዜ ምሳይ፣ ኩል ግዜ ምሳይ፣ ደልየ ስነካ ወትሩ ቀረባይ። ነመስግነካ መንፈስ ቅዱስ። ኣንታ ኣብ ግኑን ዝኾንካ ጎይታ፣ ኣንታ ድንቂ ዝኾንካ ጎይታ፣ ኩሉ ግዜ ካባና ዘይትፍለ፣ ኩሉ ግዜ ትምህረና፣ ኩሉ ግዜ ተበርትዓና መንፈስ ቅዱስ። በይንኻ መጸናንዒ ኣብ ኩሉ ነገርና ትርከብ። ኣብቲ ሰብ ዘይርከቦ ትርከብ። ኣብቲ ሰብ ዘይፈልጦ ትፈልጥ ጎይታ። ጃጅ ዘይትገብር ጎይታ፣ ከም ዘለናያ ትቕበለና። መመሊስካ ምሕረት ተብዝሕ፣ መመሊስካ ለውሃት ተብዝሕ፣ መመሊስካ ተፍቅር ፍሉይ ኣምላኽ። ሃሌሉያ ኢየሱስ። ፈትየ የምልኸካ፣ ፈትየ፣ ፈትየ የምልኸካ። ምሕረት በዚሑለይ እዩ። ፈትየ፣ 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 ፈትየ የምልኸካ። ፈትየ፣ ፈትየ የምልኸካ። ፈትየ። ሃሌሉያ። ደስ እንዳበለና፣ ደስ እንዳበለና፣ ባህ እንዳበለና ነምልኸካ። ባህ እንዳበለና ኣብ ደንቤኻ ብሓርነት ንመላለስ። ኣብ ቤትካ ብሓርነት ንመላለስ። ፈውሲ ኮይንካና ኢየሱስ። ህይወት ኮይንካና ኢየሱስ። ሃሌሉያ። ተመላለስ ኣብዚ ጉባኤ። ተመላለስ ኣብዚ ጉባኤ። መንፈስ ቅዱስ ተመላለስ። ተመላለስ ኣብዚ ጉባኤ። ተመላለስ ኣብዚ ጉባኤ። ሃሌሉያ። ተመላለስ ኣብዚ ጉባኤ። ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ። ሃሌሉያ። ተመላለስ ኣብዚ ጉባኤ። ኣሜን፣ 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 ኣሜን። ተመላለስ ኣብዚ ጉባኤ። ተመላለስ ኣብዚ ጉባኤ። ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ። ሃሌሉያ፣ ሃሌሉያ፣ ሃሌሉያ። ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ። ከይተንከፍካኒ፣ ከይዳሰስካኒ፣ ከቶ ኣይምለስን ኣብዚ መጻኽዎ። ከይተንከፍካኒ፣ ከይዳሰስካኒ፣ ከቶ ኣይምለስን ናብዚ መጻኽዎ። ምትንካፍካዩ፣ ምድሳስካዩ፣ ነፍሰይ ትደልዮ። ምትንካፍካዩ፣ ምድሳስካዩ፣ ነፍሰይ ትደልዮ። ሃሌሉያ። ሃሌሉያ። ንስኻ ክትርከብ ከለኻ ሓርነት ይበዝሕ። ንስኻ ክትርከብ ከለኻ ሕንቅል ሕንቅሊተይ ይፍታሕ። ንስኻ ክትርከብ ከለኻ፣ ሃሌሉያ፣ ምጽንናዕ ይበዝሕ። ሃሌሉያ። ሃሌሉያ። መራሒ ህይወትና ዝኾነ መንፈስ ቅዱስ ይመላለስ ኣብዚ ጉባኤ። ኣሜን። ሃሌሉያ። ሎማዓንቲ ፍልይቲ መዓልቲ እያ። ኣሜን። ንዓይ ንዓኹም ሎማዓንቲ ፍልይቲ መዓልቲ እያ። ምክንያቱ እግዚኣብሔር ኣብ ጸጽባሕ ሓድሽ እዩ። ሓድሽ። ሃሌሉያ። ሓድሽ ስለ ዝኾነ ሓድሽ ምሕረት እዩ ዘለዎ። ሓድሽ ሓጎስ እዩ ዘለዎ። ሓድሽ ሓለዋ እዩ ዘለዎ። ሓድሽ ፍቕሪ እዩ ዘለዎ። ስለዚ መንፈስ ቅዱስ ኣብዚ ጉባኤ ሎማዓንቲ ብሓድሽ ነገር ክግለጽ እዩ። ፍሉይ ነገር ተቐቢልና ድማ ክንወጽእ ኢና። ክቡር መንፈስ ቅዱስ መራሒ ህይወተይ፣ ብሩህ መንፈስ ቅዱስ ሓጋዚ ህይወተይ፣ ክንደይ ግዜ ክንደይ እዋን ኣጸናኒዕካኒ፣ ካብ ጎነይ ዘይስኖ ረዳኢ ኮይንካኒ። ክንደይ ግዜ ክንደይ እዋን ኣጸናኒዕካኒ፣ ካብ ጎነይ ዘይስኖ ረዳኢ ኮይንካኒ። ኩል ግዜ ምሳይ፣ ኩል ግዜ ምሳይ፣ ደልየ ስነካ ወትሩ ቀረባ። ኣሜን። ኩል ግዜ ምሳይ፣ ኩል ግዜ ምሳይ፣ ደልየ ስነካ ወትሩ ቀረባ። ኩል ግዜ ምሳይ፣ ኩል ግዜ ምሳይ፣ ደልየ ስነካ ወትሩ ቀረባ። ኩል ግዜ፣ ግዜ ምሳይ፣ ኩል ግዜ ምሳይ፣ ደልየ ስነካ ወትሩ ቀረባ። ኩል ግዜ፣ ኩል ግዜ ምሳይ፣ ኩል ግዜ ምሳይ፣ ደልየ ስነካ ወትሩ ቀረባ። ክቡር መንፈስ ቅዱስ፣ ክቡር መንፈስ ቅዱስ መራሒ ህይወተይ፣ ብሩኽ መንፈስ ቅዱስ ሓጋዚ፣ ሓጋዚ ህይወተይ፣ ክንደይ ግዜ ክንደይ እዋን ኣጸናኒዕካኒ፣ ኣብ ጎነይ፣ ኣብ ጎነይ ዘይስኖ ረዳኢ፣ ረዳኢ ኮይንካኒ። ክንደይ ግዜ ክንደይ እዋን ኣጸናኒዕካኒ፣ ካብ ጎነይ ዘይስኖ ረዳኢ ኮይንካኒ። ኩል ግዜ ምሳይ፣ ኩል ግዜ ምሳይ፣ ደልየ ስነካ ወትሩ ቀረባ። ግዜ ምሳይ፣ ኩል ግዜ ምሳይ፣ ደልየ ስነካ ወትሩ ቀረባ። ኩል ግዜ ምሳይ፣ ኩል ግዜ ምሳይ፣ ደልየ ስነካ ወትሩ ቀረባ። ኩል ግዜ ምሳይ፣ ኩል ግዜ ምሳይ፣ ደልየ ስነካ ወትሩ ቀረባ። መምህረይ እስኪ በልዎ። መምህረይ ኢኻ፣ ሓቂ ትምህረኒ፣ ሓቂ ትምህረኒ፣ መጸናንዒ፣ መጸናንዒ፣ ተጸናንዓኒ፣ ተጸናንዓኒ። ኩሉ ግዜ ኢኻ፣ ኩሉ ግዜ ኩሉ ትኾነለይ፣ ኩሉ ትኾነለይ። ዓቢ ዕድል፣ ዓቢ ዕድል እዩ መቕደስካ፣ መቕደስካ ምዃነይ። ኩሉ ግዜ ኢኻ፣ ኩሉ ትኾነለይ፣ ኩሉ ትኾነለይ። ዓቢ ዕድል እዩ መቕደስካ፣ መቕደስካ ምዃነይ። መምህረይ፣ መምህረይ ኢኻ፣ ሓቂ ትምህረኒ፣ ሓቂ ትምህረኒ፣ መጸናንዒ፣ መጸናንዕየይ፣ ተጸናንዓኒ። ኩሉ ግዜ፣ ኩሉ ግዜ ኢኻ፣ ኩሉ ትኾነለይ። ዓቢ ዕድል እዩ መቕደስካ፣ መቕደስካ ምዃነይ። ኩሉ ግዜ ኢኻ፣ ኩሉ ትኾነለይ። ዓቢ ዕድል እዩ መቕደስካ ምዃነይ። ብሓባር ኩሉ ግዜ፣ ኩሉ ግዜ ምሳይ፣ ኩሉ ግዜ ምሳይ፣ ደልየ ስነካ ወትሩ ቀረባ። ቀረባ። ኩል ግዜ ምሳይ፣ ኩል ግዜ ምሳይ፣ መሊስለካ ወትሩ ቀረባ። ኩል ግዜ ምሳይ፣ ኩል ግዜ ምሳይ፣ መሊስለካ ወትሩ ቀረባ። ኩል ግዜ ምሳይ፣ ኩል ግዜ ምሳይ፣ መሊስለካ ወትሩ ቀረባ። ክቡር መንፈስ ቅዱስ መራሒ ህይወተይ፣ ብሩህ መንፈስ ቅዱስ ሓጋዚ ህይወተይ፣ ክንደይ ግዜ ክንደይ እዋን ኣጸናኒዕካኒ፣ ካብ ጎነይ ዘይስእኖ ረዳኢ ኮይንካኒ። ክንደይ ግዜ ክንደይ እዋን ኣጸናኒዕካኒ፣ ካብ ጎነይ ዘይስእኖ ረዳኢ ኮይንካኒ። ክቡር መንፈስ ቅዱስ መራሒ ህይወተይ፣ ብሩኽ መንፈስ ቅዱስ ሓጋዚ ህይወተይ፣ ክንደይ ግዜ ክንደይ እዋን ኣጸናኒዕካኒ፣ ካብ ጎነይ ዘይስእኖ ረዳኢ ኮይንካኒ። ክንደይ ግዜ ክንደይ እዋን ኣጸናኒዕካኒ፣ ካብ ጎነይ ዘይስእኖ ረዳኢ እስኪ ኮይንካኒ። ኩላትና ሓቢርና ኩሉ ግዜ፣ ኩሉ ግዜ ምሳይ፣ ኩሉ ግዜ ምሳይ፣ መሊስለካ ወትሩ ቀረባ። ኩሉ ግዜ፣ ኩሉ ግዜ ምሳይ፣ ኩሉ ግዜ ምሳይ፣ መሊስለካ ወትሩ ቀረባ። ኩሉ ግዜ፣ ኩሉ ግዜ ምሳይ፣ ኩሉ ግዜ ምሳይ፣ መሊስለካ ወትሩ ቀረባ። ወትሩ ቀረባ፣ ወትሩ ቀረባ፣ ወትሩ ቀረባ፣ የሱስ ወትሩ ቀረባ፣ ወትሩ ቀረባ፣ ወትሩ ቀረባ። ኩል ግዜ ምሳይ፣ ኩል ግዜ ምሳይ፣ ኩል ግዜ ምሳይ፣ የሱስ ኩል ግዜ ምሳይ፣ ወትሩ ቀረባይ፣ ወትሩ ቀረባይ፣ ወትሩ ቀረባይ፣ የሱስ ወትሩ ቀረባይ። ኩል ግዜ ምሳይ፣ ኩል ግዜ ምሳይ፣ ኩል ግዜ ምሳይ፣ የሱስ ኩል ግዜ ምሳይ። ፈትየ የምልኸካ፣ ፈትየ፣ ፈትየ የምልኸካ፣ ፈትየ፣ ፈትየ የምልኸካ፣ ፈትየ፣ ፈትየ የምልኸካ፣ ፈትየ። ፈትየ የምልኸካ፣ ፈትየ፣ ፈትየ፣ ፈትየ ግዝኣካ፣ ፈትየ፣ ፈትየ ግዝኣካ፣ ፈትየ። ፈትየ የምልኸካ፣ ፈትየ፣ ፈትየ የምልኸካ፣ ፈትየ፣ ፈትየ ግዝኣካ፣ ፈትየ፣ ፈትየ ግዝኣካ፣ ፈትየ፣ ፈትየ የምልኸካ፣ ፈትየ፣ ፈትየ የምልኸካ። ፍግም ይብል፣ ፍግም ይብል፣ ፍግም ይብል ጎይታ ኣብ ቅድሜኻ፣ ነቲ ቅዱስ ሽቶ ኣፍስሶ። ኣፍስሶ ቅድሜኻ ክብረይ ዝብሎ ኩሉ እንሆልካ፣ እንሆልካ። ነቲ ጥዑም፣ ነቲ ጥዑም ሽቶ ኣፍስሶ፣ ኣፍስሶ ቅድሜኻ ክብረይ ዝብሎ ኩሉ እንሆልካ። ርእየዮ፣ ርእየዮ፣ ርእየዮ ጎይታ፣ ርእየዮ ስራሕካ፣ ከኽብረካ ኣንቂዱ፣ ኣንቂዱ ኣሎ ልበይ፣ ከንግሰካ ንገሰለይ፣ ከኽብረካ ድልው እዩ፣ ድልው እዩ ልበይ። ንገሰለይ። ፈትየ የምልኸካ፣ ፈትየ፣ ፈትየ የምልኸካ፣ ፈትየ፣ ፈትየ የምልኸካ፣ ፈትየ፣ ፈትየ የምልኸካ፣ ፈትየ፣ ፈትየ ግዝኣካ፣ ፈትየ። ሃሌሉያ! ባህ ይብለና ኣሎ። ከነምልኸካ ከለና ባህ ይብለና ኣሎ። ሃሌሉያ! ደስ እንዳበለና ነዕብየካ ኣለና። ኣብ ማእኸልና ህያው ስለ ዝኾንካ፣ ኣብ ማእኸልና ግሩም ስለ ዝኾንካ። ሃሌሉያ! ፈትየ የምልኸካ። እታ ኣነ ምሳኻ እየ ዝበለ ጎይታ ሎሚ ምሳኻ እዩ። ኣሜን። እታ ኣይትፍራሕ ዝበለ ኣምላኽ ሎሚ ዓንቲ ብና ኣይትፍራሕ ይብላ ኣሎ። ሃሌሉያ። ኣብ ኩሉ ምሳኻ ክኸውን እየ ዝበለ ሕጂ እውን ንሱ ምሳና እዩ። ሃሌሉያ። ዘርእኻ ክባርኽ እየ ዝበለ ሎሚ ዓንቲ ክባርኸካ እዩ። ሃሌሉያ። ብነገርካ ክሓልፍ እየ ዝበለ ጎይታ ሎሚ እውን ክሓልፍ እዩ። ሃሌሉያ። ህያው እዩ ንሱ። ኣሜን። Praise the Lord. እግዚኣብሔር መንበረይ ዝኾነ እስኪ መንበረይ ትብሉ፣ እግዚኣብሔር መንበረይ እዩ። ተኣቱ ክወፅእ መንበረይ ትብሉ ሰባት፣ ሃሌሉያ። በቃ ኣብ ኩሉ ነገረይ ንሱ ናተይ መንበረይ እዩ። ሰበይ ንሱ፣ ዘመደይ ንሱ፣ ቤተሰበይ ንሱ፣ ኣካውንተይ ንሱ። ኣሜን ዶ? ጥዕናይ ንሱ። ኣሜን ዶ? ናይ ዘላለም ህይወተይ ንሱ። ኣሜን ዶ? ኩሉ ነገረይ ንሱ። ኣሜን። ሃሌሉያ። መንበሪ እግዚኣብሔር መንበሪ፣ መንበሪ እግዚኣብሔር። መኽበሪ፣ ኣምላኸይ መኽበሪኻ። ኣምላኸይ መኽበሪ፣ እግዚኣብሔር መንበሪ፣ መንበሪ። ኣኻዩ ዘመን መጺለይ፣ ዘመን ምስጋና፣ ዘመን፣ ዘመን ምስጋና። ብኣኻዩ ዘመን መጺለይ፣ ዘመን ዕልልታ፣ ዘመን፣ ዘመን ዕልልታ። ብኣኻ፣ ብኣኻዩ ዘመን መጺለይ፣ ዘመን ምስጋና፣ ዘመን፣ ዘመን ምስጋና። ብኣኻዩ ዘመን መጺለይ፣ ዘመን ዕልልታ፣ ዘመን፣ ዘመን ዕልልታ። ብሓባር ዘመን፣ ዘመን ዕልልታ፣ ዘመን፣ ዘመን ምስጋና። ዘመን፣ ዘመን ምስጋና። ሃሌሉያ። ዘመን፣ ዘመን ዕልልታ፣ ዘመን፣ ዘመን ምስጋና። ዘመን፣ ዘመን ምስጋና። ዘመን፣ ዘመን ዕልልታ፣ ዘመን፣ ዘመን ዕልልታ። ብኣኻዩ ዘመን መጺኡለይ፣ ዘመን ምስጋና፣ ዘመን፣ ዘመን ምስጋና። ብኣኻዩ ዘመን መጺኡለይ፣ ዘመን ዕልልታ፣ ዘመን፣ ዘመን ዕልልታ። ብሓባር ዘመን፣ ዘመን ምስጋና፣ ዘመን፣ ዘመን ዕልልታ፣ ዘመን፣ ዘመን ምስጋና፣ ዘመን፣ ዘመን ዕልልታ፣ ዘመን ምስጋና፣ ዘመን፣ ዘመን ምስጋና፣ ዘመን ዕልልታ፣ ዘመን፣ ዘመን ዕልልታ፣ ዘመን፣ ዘመን ዕልልታ። ንረድኤተይ ብልዕልናኻ፣ ብልዕልናኻ፣ ኣብ ሰማያት ዝተወጣኻ ኣምላኸይ መንበሪየይ ኢኻ። ንረድኤተይ ብልዕልናኻ፣ ብልዕልናኻ፣ ዝተወጣኻ ኣምላኸይ መንበሪየይ ኢኻ። ኣምላኸይ መንበሪየይ ኢኻ። ኣምላኸይ መንበሪየይ ኢኻ። ኣምላኸይ መንበሪየይ ኢኻ። መፂለይ ዝብል፣ ዘመን መፂለይ ዝብል ጥራይ። ብኣኻዮ ዘመን መፂለይ፣ ዘመን ምስጋና፣ ዘመን ምስጋና። ብኣኻዮ ዘመን መፂለይ፣ ዘመን ዕልልታ፣ ዘመን ዕልልታ። ብኣኻዮ ዘመን መፂለይ፣ ዘመን ምስጋና፣ ዘመን ምስጋና። ብኣኻዮ ዘመን መፂለይ፣ ዘመን ዕልልታ፣ ዘመን ዕልልታ። ዘመን ዕልልታ። ዘመን ዕልልታ። ሰይ፣ ሰይ። ዘመን ዕልልታ። ዘመን ዕልልታ። ዘመን ዕልልታ። ዘመን ዕልልታ። ዘመን ምስጋና። ዘመን ብኣኻዮ ዘመን መፂለይ፣ ዘመን ምስጋና፣ ዘመን ብኣኻዮ ዘመን መፂለይ። ዘመን ዕልልታ። ዕልልታ ዝኾነሉ። ዘመን ዕልልታ። ዘመን ዕልልታ። ዘመን ዕልልታ። ዘመን ዕልልታ። ዘመን ዕልልታ። ዘመን ምስጋና። ዘመን ምስጋና። ዘመን ዕልልታ። ዘመን ዕልልታ። ሰይ! ከምልኽ፣ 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 ከምልኽ። እስኪ ከምልኽ፣ ከምልኽ፣ ከምልኽ። ሄይ! ከምልኽ፣ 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 ከምልኽ። ከምልኽ። ብመንፈስ ኮይነ፣ መንፈስ ኮይነ ከምልኽ። ኣነስ ብሓቂ፣ ኣነስ ብሓቂ ከምልኽ። ተፈቲሐ፣ ተፈቲሐ ከምልኽ። እንዳሸለልኩ ከምልኽ። ብመንፈስ ኮይነ ከምልኽ። ኣነስ ብሓቂ ከምልኽ። ተፈቲሐ ከምልኽ። እንዳሸለልኩ ከምልኽ። ብሓባር ከምልኽ። ከምልኽ፣ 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 ከምልኽ። ኣብ ሰማይ ንጉስ፣ ኢየሱስ። እዚ ጉባኤ የዕብየካ ኣሎ። ሓደ ልቢ ኮይና ነመስግነካ ነምልኸካ ኣለና። ኣምልኾ ስለ ዝግባኣካ። ሃሌሉያ። ኢየሱስ ይባረኽ። ኢየሱስ ይግነን። ኢየሱስ ኣብዚ ጉባኤ ይግነን በይኑ። በይኑ ይረአ ኣብዚ ጉባኤ። በይኑ ይግነን ኣብዚ ጉባኤ። ብሓይሊ ይኽበር ኣብዚ ጉባኤ። ሃሌሉያ። ሃሌሉያ። ክብሪ ንጎይታ እስኪ ንሃቦ። እስኪ ብርኽ ኣብልዎ። ጥዑም ዝኾነ መንፈስ ኣብ ማእኸልና ኣሎ። ኣሜን። እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ። መንፈስ ቅዱስ ኣብ ማእኸልና ስለ ዘሎ፣ ህልውንኡ ኣብ ማእኸልና ስለ ዘሎ፣ ክብሩ ኣብ ማእኸልና ስለ ዘሎ፣ ካብ ህልውንኡ ዝተላዕለ ኣብ ማእኸልና ዝኸውን ነገር ኣሎ። ኣሜን ዶኒ። ጉባኤና ጥዑም ዝገብሮ፣ ብሉጽ ዝገብሮ፣ ካብ ካልእ ፍልይ ዘበሎ ህልውና ናይ መንፈስ ቅዱስ እዩ። ኣሜን ዶኒ። መስገን። ትማሊ እግዚኣብሔር እንታይ ተዛሪብና? እናወሰኽካ ምኻድ ዝብል። ኩሉ እንታይ እንዳገበርካ? እናደመቕካ ምኻድ፣ እናወሰኽካ ምኻድ ዝብል ሓሳብ ኢና መንፈስ ቅዱስ ሂርና። ሎም መዓልቲ ኸዓ እግዚኣብሔር ኣምላኽ ዝተመስገነ ይኹን። ሰለስተ ነገር ኣብ ልበይ ኣሎ ጎይታ። ሰለስቲኡ ነገር ገብር ኢና። ኣምላኽ ዝተመስገነ ይኹን። እቲ ኣርእስትና ናይ ሎም መዓልቲ ኣሜን ዶ? መሊእካ ክትወፅእ ኢኻ እስኪ በሉ። ሃሌሉያ። ከምኡ በሉ፣ ወጣ ከምዚ። ሎሚ እንታይ ኮንካ ኢኻ ትወፅእ? መሊእካ ኢኻ ትወፅእ። ኣሜን ዶኒ። ሎሚ መሊእካ ኢኻ ትወፅእ በልዎ። ክብሪ ንጎይታ ይኹን። ከምዚ ዝበልክኹም ግን ኣምላኽ ዝተመስገነ ይኹን። ብዛዕባ ፈውሲ ክንጽሊ። ኣሜን ዶኒ። ለይ ኣይኮንኩም ዘለኹ፣ ግን ኣምላኽ ዘዳለወልና ፈውሲ ኣሎ። ኣሜን ዶኒ። ስለዚ ንፈውሲ ድማ ክንጽሊ ኢና፣ ንደሊቨራንስ ድማ ክንጽሊ ኢና። ኣሜን ዶኒ። ብፍላይ በቃ ናይ ፋሚሊ መንፈስ ማለት እዩ። ካብ ፋሚሊ መጺኡ ኣታክ ዝገብረና መንፈስ፣ ንዕኡ በቲኽናዮ ወቂዕናዮ ክንከይድ ኢና ሎም መዓልቲ። ኣሜን ዶኒ። እሺ፣ እግዚኣብሔር ኣምላኽ ዝተመስገነ ይኹን። መበገሲ መታን ክኾነና ኣብ መሳፍንቲ ምዕራፍ 14 ታሪኽ ብዛዕባ ሲምሶን እዩ ዝዛረብ። ሲምሶን ከመይ ኢሉ ከም ዝተወልደ ኩላትና ንፈልጥ ኢና። ኣብዚ ምዕራፍ እዚ ግን እናኸደ ከሎ ኣብ መገዲ ኣንበሳ ገጢሙ። ኹም ደምሳይ ወሓጢ ማለት እዩ፣ በላዒ ከም ዘለዎ ከጥፍኦ ዝኽእል ኣጋጢምዎ። ኣብ ኢዱ ኸዓ ወላ ሓንቲ ኣይነበሮን። ሕጂ ኣብ ከምዚ ኩነታት ኮይኑ ፍቕዲ 6 ከነንብባ ኢና። እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ። መንፈስ እግዚኣብሔር ከዓ ወረዶ። እስኪ መንፈስ እግዚኣብሔር ወረዶ በሉ። ነኖ ክትብልዎ ተኾንኩም ማለትኩም ኮንኩም በሉ። ሃሌሉያ። እዚ ቃል እዚ ንዲያብሎስ ጥራይ ዘጽምሞ። መንፈስ እግዚኣብሔር ወረዶ እስኪ በሉ። ካብዚ ንላዕሊ ክትብልዋ ትኽእሉ ዲኹም? መንፈስ እግዚኣብሔር እንታይ ገበሮ? መንፈስ እግዚኣብሔር ወረዶ። ኣብ ኢዱ ገለ እኳ ዘይብሉ ክነሱ ንማሕስእ ከም ዝሰላላዕ ሰላልዖ ኢሉ። ኧረ ኣሜን እባኒ። ኣብ ህይወትካ፣ ኣብ ህይወትኪ ክውሕጠካ ንዝመጸ፣ ከጥፍኣካ ንዝመጸ፣ ክጎብጠካ ንዝመጸ ጎባጢኻን በላዒኻን ከም ማሕስእ ክትሰላልዖ እንድሕር ኮንካ፣ ጎይታ ሓደ ነገር ጥራይ ኣባኻ ዝደሊ መንፈስ ክወርደካ ኣሎ። ኧረ ኣሜን። እስኪ መንፈስ ወረዶ። ሃሌሉያ። እግዚኣብሔር ኣምላኽ መንፈስካ ኣብ ልዕለይ ይውረድ በልዎ። ሃሌሉያ። እስኪ መንፈስ እግዚኣብሔር ኣባኻትኩም ይውረድ። ናይ እግዚኣብሔር መንፈስ ኣባኻ ይውረድ። ናይ እግዚኣብሔር መንፈስ ኣባኺ ይውረድ። እግዚኣብሔር ኣምላኽ ዝተመስገነ ይኹን። እዚ ኣብ ብሉይ ኪዳን ኢና ንሪኦ ዘለና። ሌጋሊ መንፈስ ቅዱስ ንዓይ ንዓኻትኩምን ዝተዋህበና ብሓድሽ ኪዳን እዩ። ኣብ ብሉይ ኪዳን ግን ኣብ ብዙሕ ኣጋጣሚታት፣ ኣብ ብዙሕ ኣጋጣሚታት መንፈስ እግዚኣብሔር ምስ መጾምሲ ሱፐርናቹራል ዝኾነ ነገር ይገብሩ። ከመይ ገይሩ እዩ ንኣንበሳ ከም ማሕስእ ሰላሊዕዎ ኣይፈልጥን እየ፣ ግን መንፈስ እግዚኣብሔር ወሪድዎ። ኧረ ኣሜን እባኒ። ኣንበሳ ከም ዲያብሎስ እዩ ዝምሰል። ዲያብሎስ እቲ መጻርርትኹም ከም ዝውሕጦ ኣንበሳ ኮይኑ ኣብ ዙርያኹም እንታይ ይገብር ኣሎ? ስለዚ ኣንበሳ ታህዲድ ኣለዎ፣ ሃዳዲ እዩ። ብድምፁ ጥራይ እንታይ ይገብረካ እዩ? የጃጅወካ እዩ። ብድምፁ ጥራይ የጥፍኣካ እዩ። ኣንበሳ ኣብ ኣተሓሳስብኡ ዝረኣዮ ዘበለ ኩሉ ድራረይ እዩ ዝብል። ዋላ ሓርማዝ ተረኣየ፣ ዋላ ዓቢ ነገር ተረኣየ፣ ንዝረኣዮ ዘበለ እንታይ ክገብሮ እየ ዝብል? ክበልዖ እየ ዝብል ኣተሓሳስባ እዩ ዘለዎ ኣንበሳ። That's why ንጉስ እንስሳ ዝበሃል። ግን ነዚ ከምዚ ዓይነት ኣንበሳሲ ማሕስእ ከም ዘሰላላዕ ገይሩስ ስልዕልዕልዕልዕ ኣቢልዎ ክኸይድ ዝኸኣለ እዚ ሰብ እዚ ሓንቲ እያ እታ ምስጢር፣ መንፈስ እግዚኣብሔር ናብ ልዕሊኡ መጺኡ። ኧረ ኣሜን እባኒ። ሎሚ ከም ኣንበሳ ኮይኑ ኣብ ህይወትና ዝጓዝም፣ ኣንቶይ ተጸልየልና ነይራ፣ ኣብ ክተት ኢና ዘለና ኢላ፣ ኣብ መንፈሳዊ ቅልስ ኢና ዘለና። ብዙሕ ኣንበሳ ዝመስል ኣብ ዙርያና፣ ኣብ ቤትና፣ ኣብ ጥዕናና፣ ኣብ ኣገልግሎትና፣ ኣብ ዝተፈላለየ ስፍራ ዘጓዝም ድምፁ ዘስምዓና፣ ወሓጥኩኻ ዝብል፣ ኣጥፋእኩኻ ዝብል፣ ቀተልኩኻ ዝብል ናይ ዲያብሎስ መልእኽተኛ ዝኾነ ነገር ኣብ ህይወትና ክጋጥመና ይኽእል እዩ፣ ከጋጥም ድማ እዩ ብዘይገለ ነገር። ኣለኹም ለምሳሌ መንፈስ እግዚኣብሔር ኣብ ልዕሌኻ ክመጽእ ከሎ ግና፣ ሃሌሉያ። እስኪ መንፈስ እግዚኣብሔር ኣብ ልዕሌኻ ክመጽእ ከሎ በሉ፣ ሃሌሉያ። ስላሊእካዮ ኢኻ ትሓልፍ፣ ሃሌሉያ። ክብሪ ንጎይታ ይኹን። ስለዚ መእተዊ ክኾነና እየ ዝዛረብ ዘለኹ። ኣብ ብሉይ ኪዳን፣ ኣብ ሓድሽ ኪዳን ገለገለ ነገራት ክንርኢ ኢና። ከም ዝብለኩም ዘለኹ፣ እዚ ዝሓለፈ ግዜታት፣ 6 7 ወርሒ ኣቢሉ ይኸውን፣ ዋላ ኣብዚ ከለኹ ጀሚሩ ማለት እዩ። ክልተ ሰለስተ ነገራት ፎካስ ክገብር ጎይታ መንፈስ ቅዱስ ኣብ ህይወተይ ሞር ብዙሕ ነገር ኣይኮነን። ኣምላኽ ዝተመስገነ ይኹን። ኣልግባ ብላ እንድየ ዝበሃል ዘለኹ፣ ኣምላኽ ዝተመስገነ ይኹን። እታ ናይ እዝኒ እሳ ተድልየኒ ንዓይ እምበር። ክብሪ ንጎይታ ይኹን። ኣሕዋተይ፣ ትማሊ ከም ዝተምሃርናዮ ኣብ ህልውና ኣምላኽ ምንባር ንዓና መሕብኢ ቦታና እዩ። ወሳኒ ነገር እዩ። ማለት ብፍጹም ኣብ ዋጋ ዕዳጋ ክነእትዎ ዘይግብኣና ነገራት እዩ። ኣምላኽ ዝተመስገነ ይኹን። ካልኣይ፣ ሓደ ካልቸር ኣጥፊእና ኣለና። እቲ መንፈስ ዝመልኦ ህይወት ምንባር፣ ብመንፈስ ዝተቐጻጸለ፣ ብመንፈስ ዝተመልአ ህይወት ምንባር። ኣብ ሓደ ግዜ እኳ መንፈስ ቅዱስ ተመሊእና ብቋንቋ ጸሊና ክንከውን ንኽእል ኢና። ብመንፈስ ቅዱስ ተመሊእና ብዙሕ ነገራት ጌርና ክንከውን ንኽእል ኢና። ነገር ግን ኣብ ህይወትና ቀጻሊ ልምምዳትና ክኸውን ዝግብኦ ነገር፣ ክብሪ ንጎይታ ይኹን፣ ቀጻሊ ልምምዳትና ክኸውን ዘለዎ ነገር ክንርኢ ኢና። መንፈስ ቅዱስ ኣብ ህይወትና መዓልታዊ ክንምላእ ተዘይክእልና፣ መንፈስ ዝተመልአ ህይወት ክንምላእ ክንነብር ተዘይክእልና ኣይከነስልጥን ኢና። ኣለኹም ደምሳይ? ስለዚ ፐርሰናል ዝኾነ ውግእ፣ ናይ ቤተሰብ ውግእ፣ ካብ ጀነሬሽን ዝመጽእ ውግእ ክህልወና ይኽእል እዩ። ቅልሳት ናይ መናፍስቲ ክህልወና ይኽእል እዩ። ነዚ ኩሉ ስዒርናሉ እንሓልፍ ንኽእል መገዲ ጎይታ መንፈስ ቅዱስ ኣብ ህይወትና ብሓይሊ ክዓይ ክኽእል ከሎ ጥራይ እዩ። ኣሜን ዶኒ? ልዕሊ ኩሉ ከዓኒ ከምዚ ትማሊ ዝበልኩኹም ናተይ ናታትኩም ኣምላኽ ባህ ዘብሎ ምልዋጥና እዩ። ንሳኦል እንታይ ድዩ ተባሂልሉ? መንፈስ ኣምላኽ ናባኻ ምስ መጸ እንታይ ክትከውን ኢኻ? ክትልወጥ ኢኻ። ካልእ ኣይኮነን። መንፈስ ቅዱስ ናባኻ ምስ መጸ ኢኻ እትልወጥ። መንፈስ ቅዱስ ኣባኻ ምስ ወረደ ኢኻ ትልወጥ። ኣምላኽ ዝተመስገነ ይኹን። ጳውሎስ ንሰብ ኤፌሶን ክጽሕፈሎም ከሎ ኣብቲ 5ይ ምዕራፍ ከምዚ ኢልዎም፣ ካብ ጥቕሲ 18፣ 5ይ ምዕራፍ ፍቕዲ 18 ጀሚርና፣ ከምዚ ኢልዎም። ኤፌሶን፣ እዚ ኣይስማዕን እዩ ዘሎ። ኤፌሶን ምዕራፍ 5 ፍቕዲ 18፣ ዝርገት ኣለዎ እሞ ብወይኒ ኣይትስከሩ፣ ግናኸ ብመዝሙርን ምስጋናን ብመንፈሳዊ ቅኔን ብልብኹም ንጎይታ እናተቐኔኹምሉን እናደረስኩምሉን ንሓድሕድኩም እናተዛረብኩም መንፈስ ይምላእኩም። እስኪ መንፈስ ይምላእካ በልዎ ጥቓኹም ዘሎ። መንፈስ ይምላእካ በልዎ። ሃሌሉያ። እዚኣቶም እኮ ከመይ ዝኣመሰሉ ብመንፈስ ቅዱስ ዝተጠመቑ፣ ብኢድ ሃዋርያ ጳውሎስ ዝተመልኡ እዮም። ግን እንታይ ዝብሎም ዘሎ? ኣብ ህይወትካ መቸም ንዓለም ዘስክራ ብዙሕ ነገራት ኣሎ። ብብዙሕ ነገር እያ ዓለም ትሰክር ዘላ። ኣብ ህይወትና ከስክረና ዝመጽእ ብዙሕ ነገራት እዩ። ክዘርገና ዝመጽእ፣ ካብቲ ኣምላኻዊ ነገር ከውፅኣና ዝመጽእ ብዙሕ ነገራት እዩ። ኔው በልዎ እዚ ነገር እዚ ኢሉ። ግን ኣብዚኣተን ዘቐመጠን ነገራት ኣለዉ። ኣምላኽ ዝተመስገነ ይኹን። ከምዚ ሕጂ ክንገብሮ ጸናሕና ብመዝሙርን ምስጋናን ኣብ ቅድሚኡ ክንቀርብ ከለና፣ ብቓል ኣምላኽ ንሓድሕድና ክንዛረብ ከለና፣ ክንደርሰሉ ከለና፣ ክንቃንየሉ ከለና መንፈስ ቅዱስ ይመልኣና። ኣምላኽ ዝተመስገነ ይኹን። ኧረ ኣሜን ባኒ። እስኪ ክምርቐካ በልዎ ጣኹም ዘሎ። ሃሌሉያ። እስኪ እግዚኣብሔር መንፈስ ይምላእካ በልዎ። መንፈስ ይምላእካ እስኪ በልዎ። ሃሌሉያ። ሕጂ ብቐጻሊ መንፈስ ዝመልኦ ህይወት ምንባር ክንደይ ጥዑም መሲልኩም? ክርስትና ሽዑ ይጣዕሙ። ኣምላኽ ዝተመስገነ ይኹን። ታሪኽ ካብ መውራይ ንወፅእ፣ ታሪኽ እናሰራሕና ንነብር፣ ታሪኽ እናገበርና ንገብር፣ ቅንኣትና ከይጎደለ ንነብር። ኣምላኽ ዝተመስገነ ይኹን። ኣብ ገለገለ ቦታታት ክኸይድ ከለኹ፣ ብፍላይ ኣብ ክልተ ቦታ ከምዚ ኢሎም ሰባት ተዛሪቦምኒ። ብዙሓት ሰባት ኣሜሪካ ምስ ከዱሲ መንፈሶም ኣጥፊኦም ርኢና። እቲ ሱዳን ዝነበረካስ ከይጥፋእካዮ ምጽናሕካስ ባሂልና ኢሎምኒ። ዝረኣይዎ ንሳቶም ዝዓዘቡ። ሕጂ መንፈስ ይጠፍእ ኣሕዋተይ። ቅንኣትካ ይጠፍእ። ተዘይተጠንቂቕካሉ፣ ተዘይሓሊኻዮ። ስለዚ ጎይታሲ ትማሊ እቲ ሜን ዝኾነ ነገር ክንደሊ እግዚኣብሔር ናብ ምዕባይ ክወስደና ዝኽእል ነገር ኣምላኽ ዝተመስገነ ይኹን። ከነገልግል ድዩ፣ ክንዕወት ድዩ፣ ኣጋንንቲ ከነውፅእ ድዩ፣ ካልእ ገለ ነገራት ክንገብር ግን ሲምፕሊ መንፈስ ቅዱስ ክንምላእ ኣለና። ኧረ ኣሜን እባኒ፣ ኧረ ኣሜን እባኒ። ሕጂ ኦልድ ፋሽን ስብከት እየ ዝሰብከኩም ዘለኹ፣ ግን ቨሪ ኢምፖርታንት እዩ። ጎይታ ከዓ እሱ ስለ ዝበለኒ እየ ዝዛረበኩም። ኧረ ኣሜን እባኒ። ምኽንያቱ ሪሊጅን እንዳኾነ ዝኸይድ ኣገልግሎትና፣ ልምዲ ጥራይ እንዳኾነ ዝኸይድ ኣገልግሎትና፣ በቃ ሩቲን እንዳኾነ ዝኸይድ ኣብ ነገራትና ኩሉ መንፈስ እንድሕር ኣጥፊእናሉ ጥራይ እዩ። እሞ ኣብ ሓድሽ ኪዳን ገለገለ ነገራት ክንርኢ ኢና። ትገርመኒ፣ ብየሱስ ክርስቶስ ክንጅምር ኢና። የሱስ ክርስቶስ ሃዋርያናን ሞዴልናን ስለ ዝኾነ፣ ካብ የሱስ ዝበለ ንዓይ ንዓኻትኩምን ኣብነት ስለ ዘይብልና። ሉቃስ ምዕራፍ 4 ፍቕዲ 1 ረኣይኹም። የሱስ መንፈስ ቅዱስ መሊእዎ። መንፈስ ቅዱስ መሊእዎ እስከ በሉ። ንመን እዩ ዝዛረበና ዘሎ? ንመን እዩ ዝዛረበና ዘሎ? እቲ ወዲ ኣምላኽ፣ እቲ ማዕረ ኣምላኽ፣ እቲ መለኮት ዝኾነ ጎይታ ኣብዚ ምድሪ እዚ እናተመላለሰ ከሎሲ መንፈስ መሊእዎ ይብለና። ቀቅድሚ እዚ ኣብ ሩባ ዮርዳኖስ ክጥመቕ ከሎ መንፈስ ቅዱስ ናብ ልዕሊኡ እንታይ ኮይኑ እዩ? ወሪዱ እዩ። መንፈስ መሊእዎ ካብ ሩባ ዮርዳኖስ ተመልሰ፣ ብመንፈስ ከዓ ናብ በረኻ እንታይ ገበረ? ተመርሐ። ሕጂ ዝኾነ ይኹን ነገራቱ ዝገብሮ ዝነበረ ጎይታ የሱስ መንፈስ ምስ መልኦሲ መሪሕዎ ይኸይድ ነይሩ። ኣምላኽ ዝተመስገነ ይኹን። ኧረ ኣሜን እባኒ። ክብሪ ንጎይታ ይኹን። ሰብ ብመንፈስ ቅዱስ ከይተመልአ ምርሒት ክረክብ ኣይክእልን እዩ። መንፈስ ከይመልኣካ ምርሒት ክትምራሕ ኣይትኽእልን ኢኻ። ስለዚ ብዙሕ ግዜ ንጠዓስ ኢና። ብዙሕ ግዜ ዋይ ዝገበርክዎ ንብል ኢና። ነገር ግን መንፈስ እሞ ይምልኣና። ትማሊ ከምዚ ዝበልናዮ ነቲ ዋና ነገር ክንሕዝ ኢና እግዚኣብሔር ዝደልየና ዘሎ። ኧረ ኣሜን እባል። መሊኡ ክወፅእ እየ እስከ በሉ። ሃሌሉያ። ኖ፣ ኖ፣ በጃኻትኩም። እቲ ዝደለየ ሎሚ መሊኡ ክወፅእ። ስለዚ ኣብ ህይወትካ ክሪቲካል ነገር ኣጋጢምካ ናበይ ከም ትኸይድ ኣንፈስካ፣ እንታይ ከም ትገብር፣ እንታይ ከም ትመርጽ፣ እንታይ ከም ትሕዝ፣ እንታይ ከም ትውስን መታን ክትፈልጥሲ መንፈስ ምምላእ የድልየካ። የሱስ ወዲ ኣምላኽ መንፈስ መሊእዎሲ ብመንፈስ ተመሪሑ ይብለና ኣሎ። ስለዚ ወዲ ኣምላኽ ክነሱ መንፈስ መሊእዎ ብመንፈስ ካብ ተመርሐ፣ ኣነ ንስኻትኩም ድማ ናቱ ሰዓብቲ፣ ናቱ ደቀ መዛሙርቲ ተባሂልና ሲ ከመይ መንፈስ ምምላእ ዘየድልየና? ከመይ ብመንፈስ ምምላእ ዘየድልየና ኣሕዋተይ? ኧረ እግዚኣብሔር ኣብ ጸጽባሕ መንፈሱ ይምላእኩም። ሃሌሉያ። ዳትስ ዋይ እዩ ኣብ ግብሪ ሃዋርያት ኬድና ከነንብቦ ከለና የሱስ ክርስቶስ ባዕሉ እቲ ወዲ ኣምላኽ ብመንፈስ ቅዱስ ስለ ዝተቐብአ፣ ዝተቐብአ ማለት ስለ ዝተመልአ። ኧረ ኣሜን እምባኒ። ብመንፈስ ቅዱስ እንታይ ስለ ዝተገብረ? ስለ ዝተቐበ። ስለ ዝተቐበ በሉ እስከ ሃሌሉያ። ስለ ዝተመልአ እስከ በሉ ሃሌሉያ። እናዘረ ጽቡቕ ዝገበረ መንፈስ ኣምላኽ ስለ ዝነበሮ እዩ። እናዘረ ኣጋንንቲ ዝተሰዓርዎም ንዓታቶም ዘናገፈ መንፈስ ኣምላኽ ስለ ዝነበሮ እዩ። ካልእ ኣይኮነን። ኣምላኽ ዝተመስገነ ይኹን። ክብሪ ንጎይታ ይኹን። ስለዚ ኣብ ህይወትና፣ ኣብቲ ንኸዶ ዘበለ መገድታትና ኩሉ፣ ኣብ ስራሕና ኩሉ ኣምላኽ ዝተመስገነ ይኹን። እንታይ ኢማጂን ትገብር ተልኩምኒ፣ መንፈስ ኣምላኽ ጥራይ ይምላእካ። ኧረ ኣሜን እባኒ። ስራሕካ ሱቕ ኢልካ እንዳሰራሕካ ከለኻሲ ጡብ ክብል እዩ መሳርሕትኻ ጋኔን እንተልይዎ። ኣለኹም ዶ ምሳይ? መንፈስ ኣምላኽ ጥራይ ይምላእካ። ብኣእምሮኻ ክትበጽሖ ዘይትኽእል ነገር፣ ጽባሕ እንታይ ክኸውን እዩ ዘይትፈልጦ ነገር፣ ናብዚ ኺድ ክብለካ እዩ ጎይታ። እዚ ግበር ክብለካ እዩ። እዚ ወስን ክብለካ እዩ። ኧረ ኣሜን እባኒ። That's why እዩ ካብ ማንም ግዜ ንላዕሊ ብመንፈስ ምምላእ ዘድልየና። ኣሜን ዶኒ? እንመ ሕጂ ብዛዕባ ዘካርያስ ነጊረኩም ነይረ። ዘካርያስ ካህን እዩ። ከም ልምዲ የገልግል ነይሩ። ይጽሊ ድማ ነይሩ። ተማህሊሉ ብዛዕባ ውላድ። መልኣኽ መጺኡ ውላድ ክትወልድ ኢኻ ኢልዎ፣ ኣይኣመነን። ክትዕበስ ኢኻ ኢልዎ። ኣለኹም ዶ ምሳይ? ክትዕበስ ኢኻ ኢልዎ። ካብታ ዝበሎ መዓልቲ ድማ እንታይ ኮይኑ? ተዓቢሱ። ኣብ ሉቃስ ምዕራፍ 1 ጥቕሲ 67 68 ከነንብብ ኢና። እስኪ ሰኣልዎ ኢኹም፣ 9 ወርሒ ተዓቢሱ ዝነበረ ካህን፣ ኮሚኒኬት ክገብር ዘይከኣለ ካህን። ኣለኹም ዶ ምሳይ? ኣብ ሰሌዳ እንዳጸፍሐ ዝጸሓፈ እዩ እንታይ ዝገብር ነይሩ? ኮሚኒኬት ዝገብር ነይሩ። ን9 ወርሒ ምንም ነገር ዘይተዛረበ ዝተዓበሰ ካህንሲ ከምዚ ይብለና፣ ነብኡ ዘካርያስ ድማ መንፈስ መልኦ። መንፈስ መልኦ እስኪ በሉ። መንፈስ መልኦ እስኪ በሉ። ኧረ በጃኹም ዓው ኢልኩም መንፈስ መልኦ በሉ። መንፈስ ምስ መልኦስ ከምዚ ኢሉ ተነበየ። ክንደይ ኣለኹም ክትንበዩ ደስ ትብሉ? ሰብ ክንበየልኩም ዘይኮነስ ባዕልኹም ክትንበዩ ትደልዩ? ኧረ ኣሜን እባኒ። መንፈስ ከይተመልአ ሰብ እንታይ ክገብር ኣይክእልን እዩ? ክንበ ኣይክእልን እዩ። ናይዚ ሰብኣይ እዚ ግርም ዝብለኒ ሲ፣ በቃ ልክዕ እቲ መንፈስ ኣምላኽ ምስ ወረዶ ሲ፣ ብመንፈስ ምስ ተመልአ ሲ፣ ኣፉ ብናይ ትንቢት መልእኽቲ እዩ ተኸፊቱ። ኣምላኽ ዝተመስገነ። ኣዝዩ ዘገርም መልእኽቲ ተዛሪቡ። ኣምላኽ ዝተመስገነ ይኹን። መንፈስ ኣምላኽ ክመልኣካ ከሎ፣ ሕጂ ኣብ ምንታይ እየ ዘተኩር ዘለኹ ረኣዩኒ ኢኹም። መብዛሕትና እቶም ፔንተኮስታልስ መንፈስ ቅዱስ ምስ ተመላእና ብቋንቋታት ክንጽሊ ኢና ተማሂርና። ሓቀይ ምሽ? ኣብኣ ኢና ደው ኢልና። እሳታ ናይ መጀመርታ ከፋቲት ደገ እያ። ኣለኹም ዶ ምሳይ? እሳታ ናይ መጀመርታ ኣፍ ደገ። ግን መንፈስ ኣምላኽ ብዝመልኣካ መጠንሲ ኣብ ህይወትካ ዝኾኑ ነገራት ረኣይዎ ኢኹም። ብዙሕ፣ ብፍላይ ሓድሽ ኪዳን ተር ኢልና እንድሕር ርኢናዮ፣ በቃ ዘጃጅወካን ዘፍርሃካን ነገር እንድሕር ሃልዩ፣ መንፈስ ጥራይ ይምላእካ። ልብኻ ናብ ናይ ኣንበሳ ልቢ ክልወጥ እዩ። ኧረ ኣሜን እባኒ። ልብኻ ናብ ናይ ምንታይ ይልወጥ? ናብ ናይ ኣንበሳ ልቢ። ጴጥሮስ መንፈስ ምስ መልኦ እዩ ኣብ ልዕሊ እቶም ከዋጥርዎን ከጨንቕዎን እተበገሱ ሰባትሲ፣ ንስኻትኩም ዝቐተልኩሞ፣ ተማሳጢርኩም ዝቐተልኩሞ ኣምላኽ ካብ ምዉታት ኣተንሲኡ ኣብ ሰማይ ስለ ዘለዓሎ፣ ንሱ መንፈሱ ኣፍሲስልና፣ ብሽሙ ድማ እዚ ተኣምራት እዚ ንገብር ኣለና ኢሉ ብትብዓት ክምስክር ጀሚሩ። ኧረ ኣምላኽ ዝተመስገነ ይኹን። እዚ መንፈስ ኣምላኽ ብዝመልኣካ መጠንሲ ኣንበሳ ዲኻ ክትሰላልዕ? ካልእ ሰብ ዲኻ ክትከውን? ተመሪሕካ ዲኻ ብመንፈስ ክትወፅእ? እናዘርካ ዲኻ ጽቡቕ ክትገብር? ኣብ ልዕሊ ኣጋንንቲ ዲኻ ብሓይሊ ክትስልጥን? ኣብ ልዕሊ ኣጋንንቲ ዲኻ ብሓይሊ ክትወፅእ? ወይ ድማ ኣብቲ ዘጃጅወካ ከሸቑረካ ዝመፅእ፣ ድንን ከብለካ ዝመፅእ ናይ ጸላኢ ምኽሪ ወፂኻስ ብትብዓት ክትምስክር ዝገብረካ መንፈስ ይምላእካ። ኧረ ኣሜን እባ። መርቕዎ ጥቓኹም ዘሎ መንፈስ ይምላእካ በሎ። መልኦ ትብል ቃል። ክብሪ ንጎይታ ይኹን። ክብሪ ንጎይታ ይኹን። ግብሪ ሃዋርያት 7:55። ቅድሚኣ ዘላ ጥቕሲ ብዛዕባ እስጢፋኖስ ከንብበልኩም እየ። እስጢፋኖስ ድማ ጸጋን ሓይልን መሊእዎ ነበረ እሞ፣ እንታይ መሊእዎ ነይሩ? እስኪ ጸጋን ሓይልን። ጸጋን ሓይልን ካብ ምንታይ እዩ ዝርከብ? ካብ መንፈስ ቅዱስ እዩ ዝርከብ። እስጢፋኖስ ኣገልግሎቱ ኣብ ቤተ ክርስቲያን ታይትል የብሉን። ናይ ክሽነ ኣገልግሎት እዩ። ኣለኹም ዶ ምሳይ? ሲምፕሊ ተዓጢቑ ዘገልግል፣ ሰርቭ ዝገብር ሰርቫንት እዩ። ኣለኹም ዶ ምሳይ? ትሕት ኢሉ በቃ ንገሊኦም ኮፍ ዘብል፣ ንገሊኦም ምግቢ ዝህብ፣ ንገሊኦም በቃ ከምዚ ጎይታ ዝባርኾም ኣሕዋትና ዝገብርዎ ዘለዉ። ግን እዚ ሰብኣይ እዚ መንፈስ ዝመልኦ ሰብኣይ እዩ ነይሩ። ጸጋ ዝመልኦ ሰብኣይ እዩ ነይሩ። ኧረ ኣሜን እባኒ። ሕጂ ረኣዩ። ትገርመኩም እዚኣ ሕዝዋ ኢኹም። ኣብ ዝኾነ ክፍሊ ኣገልግሎት ኮንካ ማለት እዩ። ኣብ ዲቁና ድዩ? ኣብ መዘምራን ድዩ? ኣብ ጸሎት ድዩ? ኣብ ምምራሕ ድዩ? ኣብ ሽምግልና ድዩ? ኣብ ፓስተር ኮንካሲ ጸጋን መንፈስን እንድሕር መሊእካ። ብድሕሪኣ ትኸውን ዘላ ጥቕሲ ረኣይዋ ኢኹም። እስጢፋኖስ እንታይ ይብለና? ጸጋን ሓይልን መሊእዎ ነበረ እሞ ኣብ ማእከል እቲ ህዝቢ ዓበይቲ ትእምርትን ተኣምራትን ይገብር ነበረ። ዓበይቲ እስኪ በሉ። እንታይ እዩ ዝገብር ነይሩ? ዓበይቲ ትእምርትን ተኣምራትን። ኣብ ግብሪ ሃዋርያት ክንርኢ ከለና እኮ ውሑዳት ሃዋርያት እዮም ትእምርትን ተኣምራትን ገይሮም መንሽን ተገይሩ ዘሎ ስሞም። ነገር ግን እግዚኣብሔር ኣምላኽ ዝተመስገነ ይኹን፣ እዚ ሰብኣይ እዚ ጸጋ ዝመልኦ፣ መንፈስ ዝመልኦ ሰብኣይ ስለ ዝነበረ ሲ ኣብ ማእከል እቲ ህዝቢ፣ ኧረ ኣሜን እባኒ። ክንደይ ኣለኹም ተኣምራት ክትገብሩ ትደልዩ? ሲምፕል ካልእ ነገር ኣይኮነን ዝብለና ዘሎ። መንፈስ ይምላእካ፣ ጸጋ ይምላእካ፣ ሓይሊ ይምላእካ። ኧረ ኣሜን እባኒ። በቃ ከም ዝበልኩኹም እቲ ዕላማ ናይዛ ሕጂ ምምፀኢ ናባኻትኩም፣ እታ ናይ መጀመርታ ዕላማይ በቃ ልብኹም ክለዓዓል፣ ሊፍት ክገብረኩም እዩ። ኧረ ኣሜን እባኒ። ኣቦ ንውሉዱ እንታይ ይገብሮ? የተባብዖ። ኧረ ኣሜን እባኒ። ነፋጥነኩም ነርና። ስለዚ ሓደ ጽምኣት ኣብ ልብና ክለዓል። ብዙሕ ካልእ ነገር ጸሚእና ክንከውን ንኽእል እንዲና፣ ብዙሕ ካልእ ነገር ደሊና ክንከውን ንኽእል እንዲና፣ ንምልኣት መንፈስ ቅዱስ ንጽማእ። ኧረ ኣሜን እባኒ። ንምንታይ ክንጸምእ? ንምልኣት መንፈስ ቅዱስ። እዚ ሰብኣይ እዚ ንብሉይ ኪዳን ብምልኣ ኣብ ውሑድ ደቃይቕ ሳማራይዝ ገይሩ ዘቕረበ ሰብኣይ እዩ እስጢፋኖስ። ግርም ዝብለኩም፣ ንብሉይ ኪዳን ብምሉኡ ሲ within short time ሲ ሳማራይዝ ገይሩ ኣቕሪቡ ሲ ኣብ መጎተ ከሎ፣ ኣብ ማእከል ክሲ ከሎ፣ ኣብ ማእከል ጭንቂ ከሎ ሲ ኮፍ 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 ዘበለ መንፈስ ዝመልኦ። ሃሌሉያ። እስኪ መንፈስ ይምላእካ በልዎ። በጃኻትኩም መርቕዎ በዚ ምረቓ እዚ። ስም ኣምላኽና ዝተመስገነ ይኹን። ክጻወርዎ ስለ ዘይከኣሉ፣ ነቲ ዝዛረቦ ዝነበረ፣ ነቲ ዝብሎ ዝነበረ፣ ነቲ ዘምጾ ዝነበረ ክጻወርዎ ስለ ዘይከኣሉ ብዳርባ እምኒ ክወግርዎ ጀሚሮም። ብዳርባ እምኒ ክቐትልዎ ጀሚሮም። እናቐተልዎ ከለዉ ኣብ ጥቕሲ 55 ምዕራፍ 7፣ ንሱ ግና መንፈስ መልኦ፣ መንፈስ መልኦ እስኪ በሉ። እናተወገረ ከሎ ኣሕዋተይ፣ እናተጨፍለቐ ከሎ፣ እናደመየ ከሎ፣ ናብ ሞት እናኸደ ከሎ መንፈስ መልኦ ይብለና ኣሎ። ሃሌሉያ። ኧረ ኣሜን። ባሃታታታታታታታታታታ ኣታ ነዚ ዝወስድ ታታታታታታ መንፈስ መልኦ። ናብ ሰማይ ኣንቃዕሪሩ ኸዓ ክብሪ ኣምላኽን የሱስ ድማ ኣብ የማን ኣምላኽ ደው ኢሉ ረኣየ እሞ ይብለና። ኣምላኽ ዝተመስገነ ይኹን። ብዛዕባ ናይ ራእይ ሰለስተ ደረጃታት ናይ ራእይ እዩ ዘሎ። ተቐዳማይ ደረጃ ብመንፈስ እንሪኦ ራእይ እዩ። እዚ እቲ ቀዳማይ ለቨል ራእይ ሰባት ዝርእዩ ብመንፈሶም እዮም ዝርእዩ። እቲ ካልኣይ ለቨል ናይ ራእይ ድማኒ ከምቲ ጴጥሮስ ዝኾኖ ብተመስጦ ማለት እዩ። ትምሰጥ። ኣብ ምንታይ ከም ዘለኻ ንዝተወሰነ ደቃይቕ ኣይትፈልጥን። ከም ዝሞተ ዓይነት ሰብ ትኸውን እሞ ራእይ ትርኢ። ተመስጠ ይብለና ምሽ ጴጥሮስ። ካብ ሰማይ እንስሳታት ክወርድ ረኣየ ይብለና። እዚ እቲ ካልኣይ ለቨል ናይ ራእይ ድማ እዩ። እቲ ሳልሳይ ለቨል ናይ ራእይ ግና እቲ ኦፐን ቪዥን ዝበሃል በዚ ዒንትኻ እዚ ንመንፈሳዊ ዓለም እንታይ ምግባር እዩ? ምርኣይ እዩ። መንፈሳዊ ዓለምሲ በዚ ስጋዊ ዒንትኻ እንታይ ክትገብሮ ከለኻ? ክትሪኦ ከለኻ እዩ። እግዚኣብሔር በዚ ይባርኽካ። ኣታታታታታታታታ እናተወገረ ከሎሲ ኣንቃዕሪሩ ይብለና። መንፈሳዊ ዓለም ክርኢ ጀሚሩ። ናብ መንፈሳዊ ዓለም ኣትዩ። ሃሌሉያ! ክብሪ ኣምላኽ ረኣየ ይብለና። የሱስ ወዲ ኣምላኽ ደው ኢሉ ረኣየ ይብለና። እንታይ እዩ ኮይኑ? እቲ ምስጢር እንታይ እዩ ዝብለና? መንፈስ መሊእዎ። ወላ ሓንቲ ሰክረት የለን። ካልእ ምስጢር የለን ሓወይ፣ ካልእ ምስጢር የለን ሓፍተይ። መንፈስ ጥራይ መሊእዎ። መንፈስ መሪእዎ ሲ እቲ the highest level ራእይ። ሃሌሉያ! ኡይ ምባል እዩ ዝቐለካ። መውት ኢኻ ዘለኻ፣ ትጭፍለቕ ኢኻ ዘለኻ። ግን ካብዚ ጸብለል ኣቢሉ ናብ መንፈሳዊ ዓለም ዝወስድ መንፈስ ኣብኡ መጺኡ። እትን ውህበታት ክወዳድር ኢለ ኣይኮንኩን፣ ግን ኣብዚ ገለ ነገር ንውሰድ። ኣብ ማእከል ጸበባ ከለኻ፣ ብብዙሕ ነገር እንዳተጨነቕካ፣ ብብዙሕ ነገር እንዳተወቓዕካ ከለኻ፣ ብብዙሕ ነገር መንፈስ ጥራይ እዩ። ኧረ ኣሜን እባኒ። መንፈስ ጥራይ እንታይ ይግበርካ? ይምላእካ እሞ ካብቲ ኩነታትካ ኣውፂኡ ናብ መንፈሳዊ ዓለም ከእትወካ እዩ። ኧረ ኣሜን እባኒ። ናብ መንፈሳዊ ዓለም ከእትወካ እዩ። ሃሌሉያ። ናይ ኣምላኽ ክብሪ ክርኢ ምስ ጀመረ፣ ወዲ ኣምላኽ ክርኢ ምስ ጀመረ ሲ እታ ክርስቶስ ዝበላ ነገር እዩ ገይሩ። እርኢ ኣለኹ፣ ከምታ ንስኻ ዝበልካኒ፣ ከምታ ንስኻ ዝመሃርካኒ፣ ነዞም ዝቐትሉኒ ዘለዉ እንታይ ግበረሎም ኢሉ ምሕረት። ብዙሓት ቶም ተምሃሮ ናይ መጽሓፍ ቅዱስ ሃዋርያ ጳውሎስ ጸሎት ናይ እስጢፋኖስ እዩ። ቶም ነብሳይ እንታይ ኢና ንብል ዘለና? መንፈስ ምምላእ ኣብ መጽሓፍ ቅዱስ። ክብሪ ንጎይታ ይኹን። ኣብ ግብሪ ሃዋርያት 13:7 ስጋብ 11 ታሪክ ክነግረኩም እየ። ጳውሎስ ወንጌል ክሰብኽ ወፂኡ ኣለኹም ነምሳይ። ሕጂ፣ ከምዚ ይብለና፣ ንሱ ምስቲ ምስለኔ ሰርቂዮስ ጳውሎስ ኣስተውዓሊ ሰብኣይ ነበረ። ንሱ እውን ቃል ኣምላኽ ክሰምዕ ደልዩ ንሳውል ንባርናባስን ናብኡ ጸውዖም። ግናኸ ኤልማሳት ጠንቋሊ ዝስሙ ከምኡ ትርጉም እዩ እሞ ነቲ ምስለኔ ካብ ምእማን ክመልሶ ደልዩ ተቃወሞም። እቲ ጳውሎስ እተሰምየ ሳውል ግና፣ እዚ ረኣይዋ ኢኹም። እቲ ጳውሎስ እተሰምየ ሳውል ግና መንፈስ ቅዱስ መሊእዎ። መንፈስ ቅዱስ እንታይ ገይርዎ? መሪእዎ። ሕጂ እዚ ኸዓ ኣብ ዕዮ እዩ ነይሩ። ነዚ ሰብኣይ እዚ ናብ ምድሓን ከምፅኦ ረኣዩ። ማለት፣ ኣብ ገለ ገለ ጎይታ ረዲእና ከምኡ ክንገብር ንኽእል ኢና። ማለት፣ እቲ ጃጅመንት ዝመፀሉ ግዜ ይግበር እዩ። ግብሪ ሃዋርያት ኢና ኣለና። ብሞት ዝተቆፅዑ ሰባት ኣለዉ። ሓቀይ ምሽ? እ? ነዚ ጠንቋል እዚ ኸዓ እንታይ ዝብሎ ዘሎ? ልክዕ ምስ ረኣዮ፣ ዲስትራክት ክገብር ምስ ረኣዮ፣ ሕጂ ሕጂ እንታይ ክትገብር ኢኻ? ክትዓውር ኢኻ ኢሉ። ሕጂ ሕጂ እንታይ ክትከውን ኢኻ? ክትዓውር ኢኻ። ግን ቅድሚ እዚ ስልጣን ዘለዎ ዘረባ ተዛሪቡ ኣብቲ ጠንቋላይ ምፍጻሙ ሲ ጳውሎስ እንታይ እዩ ኮይኑ? መንፈስ ይበል እዩ። ኣምላኽ ዝተመስገነ ይኹን። ኣብ ክተት ኢና ዘለና። ኣብ ክተት ኢና ዘለና በሉ። ወፂኻ ንክርስቶስ ክትሰብኽ ከለኻ ዓጋቲ ከጋጥመካ ይኽእል እዩ። ጸጥ ከተብለሉ ትኽእል ሓይሊ። ኧረ ኣሜን እባን። ኣምላኽካ ህያው ምዃኑ ነቶም ካብ ምእማን ዝኽልክሉ ሰባት ኣፎም ክትዓብሰሉ ትኽእል። እንተ ኣድለየ እውን ክትቀጽዓሉ ትኽእል። ክብሪ ንጎይታ ይኹን። ክልተ ግዜ ኣብ ህይወተይ ከምኡ ዓይነት ነገር ተሞኪረ ኣለኹ። ኣብ ከረን ከለኹ፣ ኣብ ከረን ጠንቆልቲ ብጣዕሚ እዮም ዘሸግሩና ነይሮም። ክሳብቲ እንዳ ሸኽ ዛይድ ዝበሃል ናብቲ ቦትኡ ኸድና ኣብቲ ገዛ ክንጽሊ ንሓድር ነርና። ንሱ ሞይቱ እዩ ወዲኡ ነይሩ። ክገርመኩም፣ ነዊሕ ግዜ ኣብቲ ገዛ ምስ ከድና ክሰርሕ ስለ ዘይከኣለ ካብ ከረን ናብ መንደፈራ ግዒዙ። ፊዚካሊ ካብኡ እንታይ ገይሩ? ሙቭ ገይሩ። ሊትራሊ ክንጽሊ ምስ ጀመርና ኣብ ውሽጢ ሓደ ወርሒ ዘይኣክል 10 ጠንቆልቲ ኣብቲ ከተማ መይቶም። ክልተ ጠንቆልቲ ናብቲ ቸርችና መጺኦም። ኣለቃ ሰሎሞን ዝበሃል ካብቶም ደብተራታት ማለት እዩ። መድሃኔ ዝበሃል ካብ ሱዳን ካብ ኩቱምያ ክልተ ሻንጣ ሙሉእ ናይ ድግምቲ ሓይሊ ሒዙ ዝመጸ፣ ብናይ ሰብ ደም ኪዳን ዝኣተወ ኣብኡ መጺኡ። መንፈስ ጥራይ ይምላእካ። እስኪ መንፈስ ይምላእካ በሉ። ሓንቲ መዓልቲ ከዓ ተገርመኒ፣ ኣብ ከተማ ከገልግል ኢለ እናኸድኩ ከለኹ ብድሕረይ መጺኡ፣ ብድሕረይ መጺኡ፣ እኸይድ እየ ዘለኹ፣ እጎይ እጎይ ብድሕረይ መጺኡ ኢሉ፣ ከምዚ ኢሉ እምኒ ኣልዕል ኣቢሉ ክሃርመኒ ከምዚ ኢሉ እዩ ዘሎ። ቁልሕ ኢለ ምስ ረኣኽዎ እምኑ ኣልዒሉ ኣሎ። ምልስ ኢለ ምስ ረኣኽዎ ብስም ጎይታና ኢየሱስ ክርስቶስ ይኣስረካ ኣለኹ ኢሉ እዩ። ኣሲርካኒ፣ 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 ኣሲርካኒ ኢሉ ነዛ እምኒ ኣብ ምድሪ ኮፍ ኣቢልዋ። ስልጣንካ ትጥቀመሉ መዓስ እዩ? መንፈስ ክመልኣ። እስኪ መንፈስ ይምላእካ በልዎ። ኖ፣ ኖ፣ መርቕዎ በጃኻትኩም። መንፈስ ይምላእካ። እቲ ኣብ ሃዋርያ ዝዓየየ ስልጣን ኣማኒ ኣባኻ ክዓይ ምእንቲ። ኧረ ኣሜን እባኒ። እቲ ኣብ እስጢፋኖስ ዝዓየየ ምርኣይ ሰማያትን መንፈሳዊ ዓለም ኣባኻ ክዓይ ምእንቲ። እቲ ኣብ እስጢፋኖስ ኣብ ዲያቆን ዝዓየየ ዓበይቲ ትእምርትን ተኣምራትን ብኣኻን ብኣኽን ክኸውን ምእንቲ። ሓንቲ ነገር ይብለና ኣሎ ጎይታ፣ መንፈስ እንታይ ግበርካ? ይምላእካ። ኣሜን ዶኒ? ሓንቲ ኸንብብ እየ እሞ ብድሕሪኡ ናብቲ ካልእ ሓሳበይ ክኸይድ እየ። ኣምላኽ ዝተመስገነ ይኹን። ግብሪ ሃዋርያት 13:49፣ 50። ግን በቃ ሓድሽ ኪዳን ጉግል ግበርዎ። ኣሜን ዶኒ? እስኪ ሓድሽ ኪዳን ጉግል ግበሮ በልዎ። እንታይ ኢና ጉግል ክንገብር መሲልኩም? ብዛዕባ ምልኣት መንፈስ ቅዱስ ጥራይ እንታይ ዝገብር? ዝዛረብ። ድሕሪ ምልኣት መንፈስ ቅዱስ ሲ እንታይ እዩ ኣብ ህይወት ሰባት መጺኡ? ድሕሪ ምልኣት መንፈስ ቅዱስ ሲ ኣመንቲ እንታይ እዮም ገይሮም? ድሕሪ ምልኣት መንፈስ ቅዱስ ሲ ኣብ ህይወቶም እንታይ እዩ ኮይኑ? ኣብ ናብርኦም እንታይ እዩ ኮይኑ ኢልና ንርኣዮ። ክብሪ ንጎይታ ይኹን። ሓንቲ ሲንግል ኣውት ካብ ንዛረብ ንደሊ ማለት እዩ። ስለዚ ነቲ ሜጀር፣ ነቲ ምልኣት፣ ነቲ መለኮት ባዕሉ እንድሕር ደሊናዮ፣ ንሱ ኣባና እንድሕር መጺኡ፣ ብኡ መዓልታዊ እንድሕር ተመሊእና ሲ ንሱ ዝደለዮ ነገር ኣብ ህይወትና ከግህዶ እዩ። ኣምላኽ ዝተመስገነ ይኹን። ቃል እግዚኣብሔር ናብ ኩላታ ሃገር በጽሐ። ኣይሁድ ግና ነተን እግዚኣብሔር ዝፈርሃ ሕፉራት ኣንስቲ ነቶም ዓበይቲ ዓድን ኣነዓብዎም። ኣብ ጳውሎስን ኣብ ባርናባስን ድማ ስደት ኣለዓዓሉ። ካብ ወሰን ሃገሮም እውን ሰጎግዎም። ንሳቶም ከኣ ተጎጓ እግሮም ነገፉሎም እሞ ናብ ኢቆንዩም ከዱ። እዚ እንታይ ዝኸውን ዘሎ መሲልኩም? በቃ እታ ከተማ ምስ ተናወጸት ኣይሁድ ስለ ዝሓረቑ ንሃዋርያ ጳውሎስን ባርናባስን ካብታ ሃገር እንታይ ክገብርዎ ነይሮም? ክሰጉዎም ነይሮም። ደቀ መዛሙርቲ ግን ኣለዉ። ሕጂ ክጃጅዉ እዮም ብድሕሪኦም። ምኽንያቱ ጽባሕ ከኣ ናብኣታቶም እዩ። ግን ኣብቶም ደቀ መዛሙርቲ እንታይ ከም ዝኾነ ረኣዩ ኢኹም። እቶም ደቀ መዛሙርቲ ግና ሓጎስን መንፈስ ቅዱስን መልኡ ይብለና። እንታይ መልኡ? ክንደይ ኣለኹም ክትሕጎሱ ትደልዩ? ሓጎስ ዝጠፍኣኩም ካብ ህይወትኩም። ሓጎስ ዝመጽእ መዓስ እዩ? መንፈስ ቅዱስ ክትምላእ ከለኻ እዩ። እዞም ሰባት እዚኣቶም ሲ መንፈስ ቅዱስ ምስ መልኦም፣ ልክዕ ምስ መንፈስ ቅዱስ ሓጎስ ከዓ ምስኣታቶም ነይሩ። ኣምላኽ ዝተመስገነ። ኣብ ስደት እኳ እዮም ዘለዉ። ስቕ ኢልካ ድዩ? ነዚኣቶም እኮ በቃ ድሕሪ ሕጂ ናባኻትኩም ኣይንመጽእን ኢና ኢሎም ተጎጋ እግሮም ነጊፎምሎም እዮም ዝኸዱ ዘለዉ። ከመይ ዓይነት ጨካናት ምዃኖም ርእይዎም ኣለዉ። ግን መንፈስ ቅዱስ ዘይገብሮ ነገር የብሉ። ነረ ኣሜን እባን። ኣብ ህይወትና ብሓጎስ ምንባር፣ ብሓጎስ ምእታው፣ ብሓጎስ ምውፃእ ምእንቲ ክኾነልና ሲ ጎይታ ሓንቲ ነገር ካብ ህይወትና ይደሊ ኣሎ። ኣምላኽ ዝተመስገነ ይኹን። ብፍላይ ሓደ ነገር ኣተኩር ኣቢለ ኸዛረብ። ዘጃጅወኩም ኣንበሳ እንድሕር ሃልዩ ሰላሊዕኩሞ ክትሓልፉ ምእንቲ። ኧረ ኣሜን እባን። ስፐሲፊክ ክገብሮ፣ ብፍላይ ኣብ ፋሚሊና ዝዓየየ ዝተዓወተን መንፈስ። ስለምንታይ እየ ከምኡ ዝብል ዘለኹ? ኣምላኽ ናብቲ ከምኡ ዓይነት ኣገልግሎት ይወስደን ስለ ዘሎ፣ ናብቲ ናይ ደሊቨራንስ ኣገልግሎት ኣቢሉ የእትወኒ ስለ ዘሎ፣ ኣጋንንቲ ብፍላይ ኣብ ስድራና ዝዓዩ እንድሕር ነይሮም፣ ስድራና ብሞት ሓሊፎም እንድሕር ኮይኖም፣ እቲ መንፈስ መሕደር ቦታ ይደሊ እዩ። ኣለኹም ደምሳይ? መንፈስ እንታይ ይደሊ እዩ? መሕደር ቦታ ይደሊ። ሕጂ ወይ እቲ መንፈስ ተሓጺካ ይጸንሕ፣ ወይ ከዓ ናብቲ ዝቐረበ እዩ ዝኸይድ። The same battle የጋጥመካ። ኣብ ስድራኻ ዘጋጠመ ነገር ሲ ከምኡ ዓይነት ውግእ ተደጋጊሙ፣ ተደጋጊሙ እንታይ ገብረካ ማለት እዩ? ይመጸካ ማለት እዩ። መርገም ትብል፣ መርገም ትሰብር፣ ገለ ትገብር፣ ገለ ትፈትን እሞ ኣይከይድን። ኖ፣ መንፈስ እዩ ይብለኩም ኣሎ። ኣለኹም ንምሳይ? እዚ ፋሚልያር መንፈስ እዩ። ገዚኡ እንድዩ ኣብቲ ቤተሰብ፣ ገዚኡ እንድዩ ኣብቲ ዓሌት። ሕጂ ንሳቶም ሓሊፎም እንድዮም። እቲ ኣብኣታቶም ዝተዓወቶ፣ እቲ ኣብኣታቶም ዝሰርሖ ዝነበረ ነገር ኣባኻ ክሰርሕ፣ ለይትን መዓልትን ኣብ ቤትካ ዝጓዝም፣ ለይትን መዓልትን ኣብ ህይወትካ ዝጓዝም፣ ለይትን መዓልትን ዝኹሕኩሓካ እንድሕር ሃልዩ ሰላሊዕካዮ ክትከይድ። ኧረ ኣሜን እባኒ። እስኪ ሰላሊዕካዮ ክትከይድ በሉ። ብዛዕባ እዚ ብዙሕ የጽንዕ፣ ይርኢ፣ ሰርች ገብር ኣለኹ። ሓደ ኣገልጋሊ ካብቶም ኣዝየ ዝፈትዎም ዘኽብሮ ኣገልጋሊ ብዛዕባ እዚ ክዛረብ ከሎ ከምዚ ኢሉ። ኣገልጋሊ እዩ፣ ፓስተር እዩ። ብዲፕሬሽን ብጣዕሚ ይሽገር ነይሩ። ኣለኹም ደምሳይ? ብዲፕሬሽን ብጣዕሚ ይጽገም ነይሩ። ብዙሕ ግዜ ይጸውም ኢሉ። ነቲ ሰርክል ክኣልዮ ኢለስ ይጸውም። ድሓር ደቀይ ክሪኣኒ ጀሚረን። ደቀይ ክሪኣኒ ምስ ጀመራ ክጸውም ከለኹ፣ ክጸሊ ከለኹ ከዓስ ይገድድ እዩ። ኣክንዲ ዝሕሸኒ እንታይ ይኸውን? ይገድድ። ድሓር ደቀይ እንታይ ክብላኒ ጀሚረን? ዳዲ፣ ክትጸውም ከለኻ ስለ ዝገድድ ሲ ትጾም እንታይ ግበሮ ኢኻ? ስፔረር ትጾም ክደፎ ይገደካ ኣሎ። ሕፍረት እዩ ኢሉ። ደቅኻ ከምኡ ክብልኻ ሓቀይ ምሽ? ድሓር ሓደ መዓልቲ ግና ቃል ኣምላኽ እንዳንበብኩ ከለኹ ሲ ኣብ ኢሳይያስ መንፈስካ ሂ ስፒሪት ኦፍ ሄቪነስ ትብል ሲ ምግላጽ ሂብኒ ጎይታ ኢሉ። ናይ ዲፕሬሽን መንፈስ ከም ዝኾነ፣ ኩነታት ከም ዘይኮነ ልክዕ መንፈስ ቅዱስ መስ ኣርኣየኒ። እቲ መንፈስ እቲ ድማ ኣብ ኣቦይ ዘሰይም ዓይነት ዕዮ ይዓይ ነይሩ። ዘመን ህይወቱ ብምሉእስ ኣቦይ ሲ በቃ ኣብ ዲፕሬሽን ይሕሊፍዎ። ብብዙሕ ነገራት ሳክሰስ ዝገበረ ሰብ እዩ ነይሩ፣ ግን እቲ መንፈስ ኣብ ልዕሊኡ ይገዝእ ነይሩ። ልክዕ እታ መዓልቲ እቲኣ ረሊፍ ረኺበ ኢሉ። ውግአይ ምስ መን ምዃኑ ምስ ፈለጥኩ ሲ እንታይ ረኺበ ሽዑ? ረሊፍ ረኺበ ኢሉ። ደን ቀሊል እዩ ነይሩ። ነንበሳ ከም ማሕስእ ምስልላዕ ዝኽእል ድማ መንፈስ እግዚኣብሔር ተቐቢልካ ኣምላኽ ዝተመስገነ ይኹን። ሳላ ናይ ደም ናይቲ ገንሸልን ሳላ ቃል ምስክርነቶም ሰዓርዎ ስለ ዝብል ሽዒረዮ ካብ ዲፕሬሽን ነፃ ወፅየ ኢሉ። ኧረ ኣሜን እባኒ። ሕጂ እንታይ ኢና ንብል ዘለና? እቲ ምምላእ መንፈስ ንዓይ ንዓኻትኩም፣ ኣማራፂ ኣይኮነን። ናይ ህይወት ኣማራፂ ኣይኮነን። ክንሓልፎ ዘይንኽእል፣ ክንሰግሮ ዘይንኽእል ናይ ህይወትና ቀዳምነት እዩ። ኧረ ኣሜን እባኒ። እስኪ ምምላእ መንፈስ ቅዱስ በልዎ። ክትሰግሮ ዘይብልካ ቀዳማይ ናይ ህይወትካ ግበሮ። ኧረ ኣሜን እባኒ። ምኽንያቱ እንታይ ዲና ኮይንና መሲልኩም? እቲ ጽቡቕ ኣብቲ ሙቭመንት ፔንቴኮስታል ክመጽእ ከሎ ነቲ ናይ መንፈስ ቅዱስ ውህበት ብብዙሕ ሓይሊ ጎይታ ተጠቂሙሉ እዩ። ምስኡ ከዓ ጽቡቕ ዘይኮነ ኣተሓሕዛ ስለ ዝነበረ ብዙሕ ሰብ ንናይ መንፈስ ቅዱስ ነገር እንታይ ይገብር እዩ? በቃ ብዙሕ ክኣቱ ይደልን እዩ። ናብኡ ገጹ ክኣቱ ይደልን እዩ። ብዲስታንስ እዩ ክቐርብ ዝደሊ። ነ፣ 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 ነ። መንፈስ ይምልኣካ በልዎ። ጸሎተይ ሎም መዓልቲ ንዓይ ዋላ ንዓኻትኩም መንፈስ ቅዱስ ክመልኣና። ትንቢት ድዩ ከነብየና? ሰማያት ከፊቱ መንፈሳዊ ዓለም ድዩ ከርእየና? ነቲ ዘጃጅወና ዘሎ ሰላሊዕናዮ ክንሓልፍ ድዩ ዝገብረና? እግዚኣብሔር ኣምላኽ ዝተመስገነ ይኹን። ወፂና ኣብ መሳርሕትና፣ ኣብ ካልኦት ቦታትን ተኣምርትን ተኣምራትን ክንገብር ድዩ ክገብረና? ሎሚ ግን መንፈስ ይምልኣና። መንፈስ ቅዱስ ክመልኣና እንታይ ኢና ክንገብር ዘለና? ሲምፕል። መንፈስ ቅዱስ ንኣመንቲ ዝተዋህበ ተስፋ እዩ። መንፈስ ቅዱስ ናይ ኣማን ተስፋ እዩ። ኧረ ኣሜን እባኒ። እስኪ ተስፋኻ እዩ በሉ። ሃሌሉያ። ነ፣ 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 መንፈስ ቅዱስ ናይ መን ተስፋ እዩ? ንኣማን ዝተዋህበ ተስፋ እዩ። ከም ምንታይ ጌርኩም ሕሰብዎ መሲልኩም? ኣዴኹም ምግቢ ከሺና፣ በብዓይነቱ ሰለስተ ዓይነት ምግቢ ከሺና ሲ ኣብ ፍርጅ እቲሃልካ፣ ከይደለኹ እሞ ኣውፂእኻ ውዒኻ ብላዕ ተይላትካ ሲ ኣብቲ ገዛ እንታይ ኣሎ ማለት እዩ? ምግቢ ኣሎ። ካብቲ ፍርጅ ኣውፂእኻ ጥራይ ኢኻ እንታይ ክትገብር ዘለካ? ክትበልዕ ዘለካ። ኧረ ኣሜን እባኒ። ንዓኺ፣ ንዓኻ፣ ንዓይ ዝተዋህበ ተስፋና እዩ። ኧረ ኣሜን እባኒ። እስኪ ተስፋ እዩ በሉ። ሃሌሉያ። ስለዚ ሓደ ማለት ከቢድ ዓብዪ ነገር ኣይኮነን። ንኣማኒ ዝተዋህበ ተስፋ እዩ። ተስፋ ከዓ ብእምነት እዩ ዝውረስ። ኧረ ኣሜን እባኒ። ካልእ ነገር ኣይኮነን ዝብለና። ንሰብ ገላትያ ከምኡ ኢልዎም፣ ብሕጊ ዲኹም መንፈስ ቅዱስ ዝተመልኣኩም ወይስ ብእምነት ኢኹም ተመሊእኩም? ብእምነት ኢኻ ትመላእ። ኣሜን ዶኒ? ኧረ ኣሜን እባኒ። ካልእ ወንጌል ኢኹም ሎም መዓልቲ። ክብሪ ንጎይታ ይኹን። ንኣማኒ ዝተዋህበ ተስፋ ብእምነት ዝውረስ። ክልተ ኣገደስቲ ነገራት ኣሎ ኣብ ድሕሪአን ክንገብረን ዘለና። ዝጸምአ ጥራይ ክሰቲ ዝኽእል። መንፈስ ቅዱስ ኣመንጊጉ ኣገዲዱ ኣይህበካን እዩ። ጭዋ እዩ። መንፈስ ቅዱስ ጭዋ እዩ እስከ በሉ። ከም መንፈስ ቅዱስ ጭዋን ሰንሲቲቭን የለን። That's why ከም ርግቢት ተመሲሉ። Very sensitive እዩ። ስለዚ መንፈስ ቅዱስ ከምዚ ስለ ዝኾነ ናይ ህይወትና ጽምኣት ብጣዕሚ ኣገዳሲ እዩ። ስለዚ፣ ብዙሕ ነገር ንጸምእ ኢና፣ ብዙሕ ነገር ንደሊ ኢና፣ ብዙሕ ነገር ንጽበ ኢና፣ ብዙሕ ነገር ሃረር ንብል ኢና። ጎይታ ግን ሕጂ ዝደልየና ዘሎ ክንሰቲ። ኧረ ኣሜን ባኒ። መንፈስ እንታይ ክንገብር? ክንሰቲ። መንፈስ ቅዱስ ክመልኣና፣ ንመንፈስ ቅዱስ ክንጸምኦ። ክብሪ ንጎይታ ይኹን። እታ ናይ መወዳእታ very important ነገር ከዓኒ መንፈስ ቅዱስ ክንእዘዞ ክንውስን። He know our motive። መንፈስ ቅዱስ ንምንታይ ንደልዮ ከም ዘለና መንፈስ ቅዱስ ይፈልጥ እዩ። ኣለኹም ዶ ምሳይ? ብጣዕሚ፣ ብጣዕሚ ማለት ናይ ልቢ ንጽህናን ናይ ልቢ ቅንዕናን ዘድልዮ ነገር እዩ። ስምዖን እቲ ጠንቋል እንታይ ድዩ ገይሩ? ፖፑላር ስለ ዝነበረ፣ ብጥንቁልና ኣዝዩ ዝፍለጥ ሰብ ስለ ዝነበረ፣ በቃ ኣብ ቤት ኣምላኽ ከዓ መጺኦም ሰባት መንፈስ ቅዱስ ተመሊኦም ካብቲ ንሱ ዝገብሮ ዝነበረ ነገራት ንላዕሊ ክገብሩ ምስ ረኣየ፣ በቃ፣ ፊልድ ክልውጥ ደልዩ። መንፈስ ቅዱስ ተቐቢሉ ሲ እቲ ፖፑላሪቲ ናቱ ክሕልዎ ደልዩ። እሞ መጺኡ ገንዘብ ክህበኩም እሞ ኣነ ከዓ እዚ ትገብርዎ ዘለኹም እንታይ ክገብር እዩ? ጴጥሮስ ኢልዎ፣ ልብኻ ክፍኣት መሊኡ ኣሎ። መንፈስ ቅዱስ ምድላይ ጽቡቕ እኳ ተኾነ፣ ግን እቲ ኣብ ውሽጥኻ ዘሎ ክፍኣት ዓመፅ ሕማቕ እዩ። ወርቅኻን ብሩርካን ንዓኻ ይኹን። ሕጂ መንፈስ ቅዱስ እቲ ዝዓበየ ነገር ኣብ ህይወትና ክመጽእ ዘለዎስ ንኽንእዘዞ እዩ። ንኽንእዘዞ ጥራይ። ንዑ ብምእዛዝሲ መዓይቲ ኣምላኽ፣ ኣምባሳደራት ኣምላኽ ክንከውን ኣብዚ ምድሪ እዚ። ስራሕ ኣምላኽ ክንሰርሕ ምእንቲ። By the way፣ ቅድሚ ሕጂ እውን ከምኡ ኢለ ኣለኹ። ትምህርቲ መጽሓፍ ቅዱስ ምምሃር ጽቡቕ እዩ። ከም የሱስ ክርስቶስ ዝበለ መምህር የለን። ናይ 3 ዓመት ቴዎሎጂ ትምህርቲ ምስ መሃሮም ንሃዋርያት መንፈሳዊ ነገር ምስ ኣዕጠቖም ክኸይድ ከሎ ካብዚ ምድሪ እዚ ግን እንታይ ኢልዎም? ንስራሕ ኣይትበገሱ ኢኹም። ሓንሳብ ጽንሑ። ትምህርቲ ተማሂርኩም ኣለኹም። ትምህርቲ ብዘይ ሓይሊ ግን ኣይሰርሕን እዩ። ስለዚ ሓይሊ እንታይ ክትገብሩ ኣለኩም? ክትቅበሉ ኣለኩም። እቲ ሓይሊ ምስ መጸ፣ እቲ ሓይሊ ምስ ተቐበልኩም፣ ሽዑ እንታይ ትኾኑ? ንስራሕ ትወፁ። ክብሪ ንጎይታ ይኹን። መሰለይ እዩ ንዓይ፣ ተስፋይ እዩ። You don't have to do anything. ውሉድ ስለ ዝኾንካ ይግብኣካ እዩ፣ ይግብኣኪ። ኧረ ኣሜን በል። ውሉድ ብምዃንካ ጥራይሲ ይግብኣካ እዩ። ኩሉ ግዜ መንፈስ ክሰቲ፣ ኩሉ ግዜ መንፈስ ክትምላእ፣ ኩሉ ግዜ ብመንፈስ ቅዱስ ውሽጥኻ ተመሊኡ ብሓይሉ ክትምላእ። ብእምነት ጨብጦ። ክትጸምእ ኣለካ፣ ሃረር ክትብሎ፣ ንኽትእዘዞ ክትውስን ኣለካ። ኣሜን ዶኒ? ክንጽሊ ኢና። ቅድሚ ምጽላይና ብዛዕባ ፈውሲ ኸዓ ንእሽተይ ክዛረብ። ኣምላኽ ዝተመስገነ ይኹን። ኧረ ኣሜን እባኒ። ፈውሲ ናተይ እስከ በሉ። Bless you. ክብሪ ንጎይታ ይኹን። ኣርባዕተ ኣዕኑድ ክንሕዝ ኢና ሕጂ ንፈውሲ ክንጽሊ ከለና። ነዞም ሓቅታት እዚኣቶም ሒዝና ክንጽሊ ኢና። ፈውሲ ክሌም ክንገብር ከለና ኣብዞም ኣርባዕተ ዝነግረኩም ዘለኹ ጥቕስታት ኣብኣታቶም ደው ኢልና ነዞም ሓቅታት እዚኣቶም ሒዝና ክንጽሊ ኢና። ኧረ ኣሜን እባኒ። ሕጂ ጥራይ ዘይኮነስ ዋላ ብዝኾነ ይኹን ክንከይድ ከለና ካልእ ሓቅታት ሒዝና እውን ኣብ ዘጸኣት ከምዚ ይብለና፣ እግዚኣብሔር ኣምላኽካ ተጠንቂቕካ እንተሰማዕካ፣ እቲ ኣብ ዓይኑ ቅኑዕ ዝኾነ ኸዓ እንተገበርካ፣ ንትእዛዛቱ ጽን እንተበልካ፣ ኩሉ ሕጋጋቱ ድማ እንተሓሎኻ፣ ኣነ እግዚኣብሔር ፈዋሲኻ እየ። እስኪ እግዚኣብሔር ፈዋሲ ይበሉ። ሕጂ እቲ ቀዳማይ ኣዕኑድ ናይ ፈውስና እንታይ እዩ? ኔቸር ኣምላኽ እዩ። ፈውሲ ናይ ማንም ኔቸር ኣይኮነን። እግዚኣብሔር ባዕሉ ፈዋሲ ኣምላኽ እዩ። ኧረ ኣሜን እባኒ። እስኪ ኣምላኽ ፈዋሲ ይበሉ። እግዚኣብሔር ሓደ ካብቱ ናቱ ባህርሲ ፈዋሲ እዩ። እዚ ፈዋሲ ስለ ዝኾነ ንሕና ኸዓ ናብዚ ፈዋሲ ኣምላኽ መጺና ስለ ዘለና፣ ነዚ ፈዋሲ ኣምላኽ ተጸጊዕናዮን ተወኪልናዮን ስለ ዘለናሲ፣ ብዛዕባ ርእስና ይኹን ብዛዕባ ካልኦት ፈውሲ ክሌም ክንገብር ንኽእል ኢና። ኧረ ኣሜን እባኒ። እስኪ እግዚኣብሔር ፈዋሲ ይበሉ። ሃሌሉያ። እምነት ሓያል ዝኸውን መዓስ እዩ ተኢልኩምኒ? ኣብ ባህሪ ኣምላኽ ዝተመርኮሰ እምነት ተሊና ጥራይ። ኧረ ኢኹም ናይ ኣብርሃም እምነት ሓያል እምነት ዝነበረ ብሙሉአን ኣብ ካራክተር ኣምላኽ እዩ ኣሚኑ። ኣምላኽ ንምዉት ከም ዘተንስእ፣ ነቲ ዘየሎ ከም ህልው ከም ዝገብር፣ ተስፋ ዘይብሉ ተስፋ ከም ዝህብ፣ እግዚኣብሔር ከምዚ ምዃኑ ነቲ ካራክተር ኣምላኽ እዩ ኤምፋሳይዝ ገይሩ። ኧረ ኣሜን እባኒ። እስኪ እግዚኣብሔር ኣምላኸይ በሉ። ሃሌሉያ። ባህሪኡ ፈዋሲ እዩ። ስለዚ ኣምላኽ እዚ ባህሪኡ ባዕሉ እንታይ ስለ ዝኾነ? ፈዋሲ ስለ ዝኾነ ንፈውሲ ክንጽሊ ኢና። ኧረ ኣሜን እባኒ። ባዕሉ ኸዓ እዩ ፕሮሚስ ገይሩ። ነዚኣቶም እንታይ ዝብሎም ዘሎ? ኣብ ግዜ ሕጊ ስለ ዝነበሩ፣ ሕጊ እንድሕር ፈጺምካ፣ ሕጊ እንድሕር ጌርካ፣ ኣነ ፈዋሲኻ እየ። ብተዘዋዋሪ መገዲ ኣነ ዶክተርካ እየ ዝብሎም ዘሎ። ኧረ ኣሜን እባኒ። ኣብ ሓድሽ ኪዳን ክተሊና ኸዓ ኣብ ሕጊ ተመስረተ ኪዳን ኣይኮነን ዘለና። ኣብ ሞትን ትንሳኤን ናይ ክርስቶስ ዝተመስረተ እዩ። ኣሜን እባኒ። ብክርስቶስ እንድሕር ኣሚንካ፣ ውልድነት እንድሕር ሃሊካ፣ ናይ ክርስቶስ ቤተሰብ እንድሕር ኮንካሲ፣ እግዚኣብሔር ኣምላኽካ ፈዋሲኻ እዩ። እግዚኣብሔር ኣምላኽ እንታይ እዩ? ፈዋሲኺ እዩ። ኣምላኽና ዝተመስገነ ይኹን። ሽም ኣምላኽና ዝተመስገነ ይኹን። ካልኣይ ፍታው እዩ። ጎይታ ፍታው እዩ። እስኪ ክፍውሰካ ፍታው እዩ በልዎ። ብተዘዋዋሪ መገዲ እንታይ ኢና ንብል ዘለና? ፍቓዱ እዩ፣ ፍታዊ እዩ። ሓደ ሰብኣይ ለምጻም ዝነበረሲ እንተ ትፈቱ፣ እንታይ ተትገብር? እንተ ትፈቱ፣ እንተ ትፈቱ ከተንጽሃኒ ትኽእል ኢኻ ኢሉ። የሱስ እንታይ ኢሉ መሊስሉ? ፈትየ ኣለኹ። ኧረ ፍታው የሱስ ይበሉ። ሃሌሉያ። ፈውሲ እስከ በሉ። ሃሌሉያ። ፈውሲ ፍታው የሱስ ይበሉ። ሃሌሉያ። ከማን፣ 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 ከማን። ናይ ማንም ሰብ ፍታው ኣይኮነን። ናይ ማንም ኣገልጋሊ ፍታው ኣይኮነን። ናይ ማንም ፍታው ኣይኮነን። ናይቲ ዝሞተልካን ዝተንስኣልካን ጎይታ ክብሪ። ሃሌሉያ። ናቱ ፍታዊ። ሃሌሉያ። ፈትየ ኣለኹ ኢሉ ኢዱ ዘርጊሑ ኣሎ። ሃሌሉያ። እስኪ ዝፈተወ ኢየሱስ። ሃሌሉያ። እስኪ ዝፈተወ ኢየሱስ ስሙ ብሩኽ ይኹን። ምሕዋይካ ዝፈቱ፣ ጥዕናኻ ዝፈቱ፣ ምልኣትካ ዝፈቱ፣ ፈውስኻ ዝፈቱ፣ ሓርነትካ ዝፈቱ፣ ምዕጣይካ ዝፈቱ ወዲ ኣምላኽ ስሙ ብሩኽ ይኹን። ፍታዉ ስለ ዝኾነ በሉ። ሃሌሉያ። እንታይ ስለ ዝኾነ? እዚ እንድሕር ትብዓት ዘይሂበካ ክትጽሊ ካልእ ትብዓት ክበካ ኣይክእልን እዩ። ኣለኹም ዶ ምሳይ? ኣነ ንፈውሲ ዝጽሊ ሲ የሱስ ወዲ ኣምላኽ ፍታዉ ስለ ዝኾነ እዩ። እግዚኣብሔር ኣምላኸይ ፈዋሲየይ ስለ ዝኾነ እዩ። ኧረ ኣሜን ባኒ። እቲ ኤልሻዳይ ኣምላኽ ፈዋሲ ስለ ዝኾነ፣ እቲ ዝሞተለይ ጎይታ ፈዋሲ ስለ ዝኾነ፣ ፍታዉ ድማ ስለ ዝኾነ፣ ንርእሰይ ንቤተሰበይ ኣብ ዝኸድኮ ዘበለ ብዛዕባ ፈውሲ ይጽሊ ፍታው ስለ ዝኾነ። ኧረ ኣሜን ባኒ። ፍታው እዩ። ክብሪ ንጎይታ ይኹን። ሻልሳይ፣ ተስፋ ኣማኒ ስለ ዝኾነ፣ ልክዕ ከምቲ ምልኣት ናይ መንፈስ ቅዱስ ከምኡ ድማ ፈውሲ ናይ መን ተስፋ እዩ? እስኪ ተስፋኻ ይበሉ። ኧረ ኣሜን ባኒ። ተስፋ ኢኻ። ሃሌሉያ። ተስፋ እስከ በሉ። ሃሌሉያ። ተስፋ በሉ። ኣብ ፍሪጅ ተሰሪሑ ከም ዝተቐመጠ ክሹን ምግቢ እዩ። ኣውፂኻ እንታይ ምግባር ጥራይ እዩ? ኣውፂኻ ምብላዕ እስከ በሉ። ሃሌሉያ። ኣውፂኻ እንታይ ምግባር እዩ? ኣውፂኻ እንታይ ምግባር እዩ? ኣውፂኻ እንታይ ምግባር እዩ? ኧረ ኣውፂኻ እንታይ ምግባር እዩ? ኧረ ኣሜን ዶኒ። ነቶም ዝኣመኑ ዘበሉ እዚ ተኣምራት እዚ ክስዕቦም እዩ። እስኪ ዝስዕበኒ ነገር እዩ። ሃሌሉያ። ዝኣመንክ ሰብ ተሊኺ እዚ ተኣምራት እዚ ከም ዝስዕበኪ። እስኪ ዝስዕበኒ ተኣምራት ኣሎ በሉ። ሃሌሉያ። እስኪ ዝስዕበኒ ተኣምራት ኣሎ በሉ። ሃሌሉያ። ኣታ ዝስዕበካ ተኣምራት ኣሎ። ኣነ ንስምዒትካም ከንቀሳቕስ ኣይኮንኩን፣ ንእምነትኩም ሓፍ ከብል እየ ዝሰብኽ ዘለኹ። ብእምነት ክትሕይሉ እየ ዝዛረብ ዘለኹ። እምነትኩም ክትስእ እየ ዝዛረብ ዘለኹ። ኧረ ኣሜን ባኒ። ተስፋ እዩ እስከ በል። ሃሌሉያ። ዝኣመንኩ ሰብ እየ እሞ ተስፋ ኣለኒ በል። ሃሌሉያ። ነቲ ዝኣመነ ሰብ ሓደ ካብ ዝተዋህቦ ተስፋ እንታይ እዩ? ኣጋንንቲ ከውፅእ ይኽእል እዩ። ኧረ ኣሜን ባኒ። ብሓድሽ ልሳን ክዛረብ ይኽእል እዩ። ኣትማን ሒዞሞ ኣይክጎድእዎን እዮም። ዝቐትል እንተሰተየ እንታይ ክኸውን እዩ? ኣይክጉድኣን እዩ። ኣእዳዉ ኣብ ሕሙማት ከንብር፣ ንሳቶም ድማ እንታይ ክገብሩ እዮም? ክሓዊ እዮም። ሃሌሉያ። እረ እዚ ተስፋ ኣማኒ እዩ። ሃሌሉያ። ክብሪ ንጎይታ ይኹን። ገርመኩም ናይ ምፍዋስ ውህበት ዘለዎም ብጣዕሚ ኢምፖርታንት እዩ። ከምዚ ንትማሊ ዝበልኩኹም ኣለኹም ዶ ምሳይ? ኣብ ቸርች ግና ኤፌክቲቭሊ ፈውሲ ክሰርሕ ዝገብሮ ውህበት ምፍዋስ ዘለዎም ሰባት ህልው ስለ ዘለዎም ጥራይ ኣይኮነን። ንሳቶም ከይህልው ይኽእሉ እዮም። ኣለኹም ዶ ምሳይ? መንፈስ ቅዱስ ከም ዝደለዮ ስለ ዝገብሮም ከንቀሳቕሶም ይኽእል። ሓደ ኣማኒ ግና ተስፋ ናይ ምፍዋስ ከም ዘለዎ እንድሕር ኣሚኑ ማሕበር ኣብ ዝተኣከበትሉስ ፈውሲ ክህሉ ይኽእል። ኣለኹም ዶ ምሳይ? ኧረ ኣሜን እምባኒ። ንምፍዋስ እስከ በልዎ፣ ኣማኒ ምዃን ጥራይ ዘድልየካ በልዎ። እንታይ ዘድልየካ? Come on guys። ኣለኹም ዶ? ኣተወኩም። ፈውሲ ካባኻ ንኽወፅእ እስከ በልዎ፣ ታይትል ኣየድልየካን ይበሉ። You don't have to። እንታይ ጥራይ ዘድልየካ? ኣማኒ ምዃን እዩ ዘድልየካ። እስከ ኣማኒ፣ ኣነ ኣማኒ ስለ ዝኾንኩ በሉ። ክብሪ ንጎይታ ይኹን። ዝሓለፈ እዋን ኣብ ዳላስ ኣብ ሓደ ቦታ ተዓዲምና ኸድና ሲ፣ ናይ ሎሚ 14 ዓመት ብቴሌኮንፈረንስ ይምህር ነይረ፣ ሃዋርያዊ ተልእኾ ዝብል። ሕጂ ሃዋርያዊ ተልእኾ ዝብል እንዳመሃርኩ ከለኹ ሰሓብቲ ኣብ ሳንዲያጎ እያ ብዛዕባ ኣብ ተልእኾ ሲ ብምጽላይ ዓይነት ጎይታ ሲ ልእኸና ስለ ሕሙም ሰብ ኢድካ ኣንቢርካ ንሳ ናብ ሆስፒታል ቋንቋ ዓረብ ድዮም ስፓኒሽ የሱስ ክርስቶስ። ኣማኒት እያ። እንታይ እያ ነይራ? ኣማኒት። ከይዳ ኣብቲ ሆስፒታል ክጽልየልኩም ዶ? ኣእዳዋ ኣንቢራ ሂደት። ዝክርዮ ዶ ኢለየ። ክብሪ ንጎይታ። ሳልሳይ ዓንዲ ሒዝና ኣለና። ቀዳማይ ዓንዲ ኔቸር ኣምላኽ ስለ ዝኾነ። ኧረ ኣሜን ባኒ። እዚ ቀዳማይ ዓንድና ሒዝና ክንጽሊ ከለና እግዚኣብሔር ባህሪኡ ፈዋሲ ስለ ዝኾነ ንዓይ ይኹን ንኻልኦት ብዛዕባ ፈውሲ ክሌም ክገብር እየ። ኣሜን ዶ? ካልኣይ ከዓኒ እንታይ ኢና ኢልና? ፍታዊ ስለ ዝኾነ። ኧረ እሳ ሓፋስ እያ እሳ። እስኪ ፍታዊ እስኪ በሉ ሃለ። ፈትየ ክብለካ የሱስ፣ ፈትየ ክብለካ፣ ፈትየልካ ኣለኹ ክብለልካ። ፈትየልክ ኣለኹ ክብለካ ካብዚ ጥዕም እንታይ ኣሎ? ኧረ ኣሜን እባኒ። ስለዚ ፍታው የሱስ ስለ ዝኾነ ናይ ማንም ንሓደ ንሓደ ፍታው የሱስ እንኳዕ ጥራይ ኮነልካ። ስለዚ የሱስ ፍታው ስለ ዝኾነ፣ ሳልሳይ ከዓ ናይ ኣማኒ እንታይ ስለ ዝኾነ? ተስፋ ስለ ዝኾነ። ኧረ ኣሜን እባኒ። ናይ ሓደ ኣማኒ እንታይ ስለ ዝኾነ? ተስፋ ስለ ዝኾነ። ራብዓይ ናይ መወዳእታ፣ ክብሪ ንጎይታ ይኹን። ክርስቶስ ኣብ መስቀል ዝወድኦ ሓቂ ስለ ዝኾነ። ክርስቶስ ኣብ መስቀል እንታይ ዝገበሮ? ዝወድኦ ሓቂ። ኧረ ኣሜን እባኒ። የሱስ ክርስቶስ ክመውት ከሎሲ ነቲ ሓጢኣትን ናይ ሓጢኣት ሳዕቤንን ከይተረፈ ንዕኡ እንታይ ኮይኑ እዩ? መይቱ እዩ። ኣሜን ዶኒ? ንስቓይ መይቱ እዩ የሱስ በሉ እስኪ ሃሌሉያ። ንቓንዛ መይቱ እዩ ሃሌሉያ። ንሕማም መይቱ እዩ ሃሌሉያ። ኧረ ኣሜን ዶኒ? ስለዚ ካብዚ ዝዓቢ ሓቂ ከዓ የለን። ቅድሚ ሕጂ ከዓ ብዛዕባ ናይ መስቀል ሓቂ ከዓ ተዛሪብና ኢና። ኣብ መስቀል ዝተፈጸመ ዘበለ ኩሉ ዘለኣለማዊ ሓቂ እዩ። እስኪ ኣይልወጥን እዩ በሉ ሃሌሉያ። እስኪ ኣብ መስቀል ዝተፈጸመ ዘይልወጥ ሃሌሉያ፣ ዘይምለስ ዘይፈርስ ሓቂ እዩ። ኧረ ኣሜን እባን። ስለዚ ወዲእዎ ተኾይኑ ዝተወደአ ሓቂ እዩ። ዓው ኢልካ ዝተወደአ ሓቂ እዩ። እስኪ ፈውሲ እስከ በሉ ሃሌሉያ። ኣብ መስቀል ዝተወደአ ዘይልወጥ ሓቂ እዩ። ኧረ ኣሜን እባን። ፈውሲ ኣብ መስቀል ዝተወደአ እንታይ እዩ? ዘይልወጥ ሓቂ እዩ። ኧረ ኣሜን እባን እዩ። ግን ሰይጣን እንታይ ይገብር መሲልኩም? ነዚ ሓቂ እዚ ክልውጦ ኣይክእልን እዩ። ነዚ ሓቂ እዚ ክልውጦ ኣይክእልን እዩ። ክልውጦ ኣይክእልን እዩ እስከ በሉ። እንታይ ይገብር? ኣብ ቤተ ክርስቲያን ነዚ ሓቂ እዚ ከይኣምንዎ ጥርጥር ይሰድድ። ስሕተት ክኣምኑ ይገብር ንሰባት ማለት ኣለኹም። ንምሳይ ነዚ ሓቂ እዚ እንታይ ይገብሮም? ኩሉ ግዜ ሰይጣን ንእሽተይ ሓቅን ብዙሕ ሓሶትን ኣቀናቢሩ ዘስሕት መስሓት እዩ። ኣለኹም ንምሳይ? ስለዚ ሰይጣን እንታይ ይገብር? ነዚ ዝተወድአ ሓቂ ከይተኣምኖ እንታይ ይገብረካ? ዲስትራክት ይገብረካ። ኣብ ደገ ከዓ ዘለዉ ነቲ ሓቂ እቲ ከይፈልጥዎ ምእንቲ ኣእምሮኦም እንታይ ይገብሮ? የጸልምቶም። እምበር ኣይልውጦን እዩ። ብፍጹም ዓቕሚ የብሉን፣ ስልጣን የብሉን። ኢየሱስ ንዝወድኦ ነገር ብምሉኡ ሰይጣን ክልውጦ ዓቕሚ የብሉን እብለካ ኣለኹም። ኧረ ኣሜን እባኒ። ዝተወድአ ሓቂ የስዕብ እስከ በሉ ሃሌሉያ። ስለዚ ነዚ ኣብ መስቀል ዝተወድአ ሓቂ ኪኖ ስምዒትካ ማለት እዩ። ክብሪ ንጎይታ ይኹን። ኪኖቲ ኣብ ዙርያኻ ዘሎ ማለት እዩ። ኪኖቲ ዝገጥመካ ማለት እዩ። እግዚኣብሔር ኣምላኽ እሙን እዩ ኢልካ ተኣምን። ኧረ ኣሜን እባኒ። ከምዚ ኢልካ ትዛረብ፣ ንሓጢኣት መይተ ንጽድቂ መታን ክነብር። ንሱ ንሓጢኣተይ ኣብ መስቀል ኣብ ዕንጨይቲ ጼርዎ እዩ። ብቁስሊ እየ እንታይ ዝገበርኩ? ዝሓወኹ። ኧረ ኣሜን እባኒ። ኣቬይለብል ገይርዎ እዩ። ኧረ ኣሜን እባኒ። ፈውሲ ንዓይ ኣቬይለብል እዩ በሉ ሃሌሉያ። ፈውሲ ንዓይ ርሑቕ ኣይኮነን በሉ። ምንጋፍ ንዓይ ርሑቕ ኣይኮነን። ምልኣት መንፈስ ቅዱስ ንዓይ ርሑቕ ኣይኮነን። ኧረ ኣሜን እባኒ። እስኪ ምልኣቱ ንዓይ ርሑቕ ኣይኮነን በል ሃሌሉያ። ምንጋፍ ንዓይ ርሑቕ ኣይኮነን በል። ፈውሲ ንዓይ ርሑቕ ኣይኮነን። ንጎይታ ክብሪ ሃብዎ ብጣቕዒት ሃሌሉያ። ሼፖራ ላባንዲያና ናማሳ። ንጽሊ ኢና፣ እግዚኣብሔር ይመስገን። ተሲእና ክንጽሊ ኢና። ንእሽተይ ግዜ ክንወስድ ኢና። እታ ቪድዮ ሕጂ ተኣኽላ ኢና። ንጸሊ፣ ኣምላኽ ዝተመስገነ ይኹን።